ኦኬ፣ ሰላም ኩላትኩም ተኸታተልቲ እዚ ፕሮግራም፣ እቶም ኣብ ዙም ምሳና ዘለኹም፣ ኣብ ፌስቡክ እውን ትከታተሉና ዘለኹም፣ ሰላም፣ ረመዳን ከሪም እዞም ፆምኩም ዝወዓልኩም። ሎም መዓልቲ ክልተ ጋይሽ ሒዝና መፂእና ኣለና። ንሶም ከዓ ሙሉእ ዘርእዝግን ዶክተር ዓብደላ ጅምዕን እዮም። ክልቲኦም ኣብ ኤርትራ ናይ ሞያውያን ናይ ጥዕና እዮም ነይሮም፣ ኣብ ሕክምና ሰርሑ። ዶክተር ሙሉብርሃንን ዶክተር ዓብደላን ሙሉእን፣ ክልቲኦም እውን ንነዊሕ ግዜ ኣብ ኤርትራ ተኣሲሮም ዝነበሩ እዮም። ሎም መዓልቲ እቲ ናቶም ተመክሮ ወይ ኣብ እስሪ ቤት ከመይ ከም ዝነበረ ከካፍሉና እዮም። እዚ ብኣኻ ሙሉብርሃን ክትጅምር ዶ? ሙሉ ዘርእዝጊ ብዶክተር ዓብደላ ጀምር። ብዶክተር ዓብደላ ጀምር። ይርእዮ ኣለኹን። ዶክተር ዓብደላ ኣለኻ ዶ? موجود، أيوة، ኣለኹ። Okay, okay, go ahead. ሕራይ፣ የቐንየለይ መጀመርያ ኣብዚ መደብ እዚ ከም ጋሻ ዓዲምኩምኒ። እዚ መደብ እዚ ኸዓ መዓልቲ እሱራት ኤርትራውያን፣ ስለዚ መጀመርያ ከመስግነኩም ይደሊ። ብጣዕሚ ዓብዪ ፃዕሪ ኢኹም ትገብሩ ዘለኹም። ነቶም እሱራት ንሕና ኣብ ዓዲ ዘለዉ መታን ድምፂ ክትኮንዎ ፃዕርታትኩም ዓመታት ገይሩ። ስለዚ ክትሕይልዎ ክትብርትዕዎ እየ ዝላበወኩም። ኣብ ናተይ እንድሕር መፅየ፣ ኣነ ሽመይ ዓብደላ ዑመር ጅምዕ ይበሃል። ኣብ ከባቢ ከረን እየ ተወሊደ። ምስ ተወለድኩ ኣብ ከባቢ ከረን፣ ኣብኡ ብዙሕ ኣይፀናሕናን። ምክንያቱ ኣብቲ ዓዲ ዝነበርና ዝነበርና ጀንገሬን ትበሃል፣ ኣብ 60ታት እዩ ማለት እዩ። እዚ እቶም ጦር ሰራዊት ኣንዲዶማ ናታ ቪሌጅ ናህና። ብኡ ምክንያት ከዓ መጀመርያ እዚ እንታይ ትብሎ ስደት ዓይነት እዩ ንበሎ። ካብ ጀንገሬን ንከረን መፂና፣ ካብ ከረን ከዓ ንኣቑርደት ከድና ማለት እዩ። ኣቑርደት እየ ዓብየ ብሓፂሩ፣ መባእታዊ ትምህርቲ እውን ኣቑርደት ወሲደዮ። ካብኡ ንደሓር ስጋብ ጸላም ሰንበት ኣብ ኣቑርደት ነይረ፣ ክሳብ 75 ማለት እዩ። ኣብ ጸላም ሰንበት ወፅየ፣ ምስ ጎረቤት እየ ወፅየ ከማን፣ ምስ ስድራ ጎረቤት፣ ቤተሰብ ምስኦም ወፅየ፣ ምስ ስድራ እየ ወፃኹ ናብቲ ግዜ እቲ። ሱዳን በፂሐ ኣብኡ ንኽመሃር ክብል ምዝገባታት እናፈተሽኩ ከለኹ፣ ንእሽተይ ነይረ፣ ወዲ 11 ዓመት ማለት እዩ። ሕጂ ካብኡ ንዕድል ረኺበ፣ እዚ ኣብቲ ግዜ እቲ ታሽሙ ነይሩ ስኮላርሺፕ፣ በዞም ናይ ተጋድሎ ሓርነት ኤርትራ ስኮላርሺፕ ይዘውር ስለ ዝነበረ ዕድል ገይረ ዕራቕ ከይደ ማለት እዩ። ካብ ሽዑ ሒዘ ካብ ወርሒ 10 75 ኣብ ዕራቕ ነይረ። ኣብኡ ሻውዓይ ክፍሊ ኣትየ ስጋብ 12 ወዲአ መጀመርያ ማለት እዩ፣ እቲ ሰከንደሪ ስኩል። ካብኡ ከዓ ሜዲካል ስኩል 6 ዓመት ተማሂረ። ካብኡ ምስ ወዳእኩ ሓኪም ኮይነ ተመሪቀ እውን ስጋብ 91 ወርሒ 6 ኣብ ዕራቕ ሰርሕ ነይረ ማለት እዩ። ወርሒ 5 ናጽነት ናይ ኤርትራ ምስ ኮነት ካብቶም ኤርትራውያን ኒሕ ዝነበረና ወይ ልዑል ሃገራዊ ስምዒት ዝነበረኒ ብመጠን ንኤርትራ ክኸይድ ወሲነ ማለት እዩ። ሰርሕ ነይረ ሽዑ ነብቲ ግዜ እቲ ሚኒስትሪ ጥዕና ናይ ዕራቕ ሰርሕ ነይረ። ደሞዝ እውን ጽቡቕ ነይሩኒ፣ መነባብሮይ ኩሉ ነገር ጽቡቕ እንከሎ ኤርትራውያን ተጋዲሎም ኤርትራ ነጻ ኣውፂኦም ኣነ እውን ክኸይድ ከበርክት ኣለኒ ኢለ ኤርትራ ተመሊሰ ማለት እዩ። ወርሒ 8 ኤርትራ ኣትየ። መፀ ምስ በልኩ ቀጥታ ናብ ሚኒስትሪ ጥዕና፣ ሓለዋ ጥዕና ይበሃል ነይሩ፣ ኣብኡ ከይደ ኣብ ኣስመራ ማለት እዩ። ዶክተር ሃይለ ምህፁን ረኺቡኒ ይዝከረኒ፣ ሽዑ እዩ ነይሩ እቲ ሓላፊ። ናብ ከረን ተመዲብካ ኣለኻ ኢሉ ወረቐት ፅሒፉ ሂቡኒ። ከረን ሆስፒታል ተመዲበ። ካብ ሽዑ ሒዘ ብነፃ ሰሪሐ፣ ነፃ ክሰርሕ ደለኹ ኢለዮም ሕፅር ኣቢለ። ብዓመት ነፃ ሰሪሐ ማለት እዩ። ካብ 91 ስጋብ 92። ካብኡ እንድሓር ኣብኡ ቆፂሮምኒ፣ ኣብኡ ከለኹ ብደሞዝ ቆፂሮምኒ ኣብ ሆስፒታል ከረን። ካብኡ እናሰራሕኩ ከዓ መቸም ስጋብ 94 ሃገራዊ ኣገልግሎት ምስ ጀመረ ከዓ ምስቶም ካልኣይ ዙርያ ሃገራዊ ኣገልግሎት ወሪደ ኣገልጊለ ማለት እዩ። እንደገና ተመሊሰ ኣብቲ ስራሐይ ከም ሓኪም፣ ሓፈሻዊ ሓኪም ኮይነ ኣብ ከረን ይሰርሕ ነይረ፣ ከረን ሆስፒታል። ስጋብ እዚ ማእሰርቲ ዘጋጥመኒ ማለት እዩ። ናይ 2007 ወርሒ 5 ተኣሲረ፣ ን7 ዝዓመት ዝኣክል ከዓ ኣብ እስሪ ቤት ነይረ። 2 ዓመት ኣብ ሃበሮ፣ 5 ዓመት ከዓ ኣብ ሰምበል ማለት እዩ። ካብኡ 2014 ካብ እስሪ ቤት ወፅየ፣ ወፅየ እውን ኣብኡ ኮፍ ኣይበልኩን። ደቀይ፣ በዓልቲ ቤተይ፣ ደቀይ ኩሎም ደገ ወፂኦም ስለ ዝነበሩ፣ ንዕኦም ድሃይ ክገብር ኢለ ወፅየ። ዋ ሕጂ ኣበይ ይነብር ኣለኹ? ኣብ ኣውስትራልያ ይነብር ኣለኹ ምስ ደቀይ ማለት እዩ። ኣልሓምዱሊላህ፣ ካብቶም ዕድለኛታት ካብዚ እስሪ ቤት ወፅየ ሕጂ ክዛረብ በቂዐ ዘለኹ ማለት እዩ። ስለዚ ኣልሓምዱሊላህ ንእግዚኣብሔር የመስግን ማለት እዩ። ከምዚኣ እታ ብሕፅር ዝበለት ላይፍ ሂስትሪ ናተይ። ስማዕ ኣለኹ ዶ? Thank you ዶክተር ጅምዕ። ትስማዕ ነርካ፣ ፅቡቅ ሰሚዕናካ። እወ፣ ኣነ ኸዓ ደሓን ኣብኡ ከለኻ እቲ ስመይ ሙሉእ ዘርእዝጌ ዝበሃል፣ ኣብ ከረን ተወሊደ ዓብየ፣ ኣብ ከረን ተማሂረ፣ ኣብ ሚኒስትሪ ጥዕና ትምህርቲ ነርስ ዲግሪ ወዲኤ፣ ኣብ ሚሊታሪ ሆስፒታል ሰሪሐ ነይረ ንቁሩብ ኣዋርሕ። ካብኡ ከዓ ንሆስፒታል ከረን ሚኒስትሪ ጥዕና ተመሊሰ ሰርሕ ነይረ ክሳብ ግዜ ዝእሰር። ተኣሲረ ምስ ወፃኹ እውን 2 ዓመት ሰሪሐ ብድሕሪት ማለት እዩ። 2018 ከዓ ወርሒ 9 ካብ ኤርትራ ወፅየ ማለት እዩ፣ ዶብ ምስ ተኸፍተ ማለት እዩ። ሕጂ ኣብ ኣሜሪካ ኣብ ካሊፎርኒያ ስቴት ይቕመጥ ኣለኹ። ኦኬ፣ የቐንየልና። ዶክተር ጅምዕ፣ እቲ ሚኒስትሪ ጥዕና ወይ ኣገልግሎት ጥዕና ኣብ ኤርትራ ከመይ ይመስል ነይሩ ክጅምር ከለኻ? ክጅምር ከለኹ ዳ ከምታ ዓንተቦይ ዝበልኩ ብሃገራዊ ስምዒት ስለ ዝመፀኹ፣ ሃገርና ከዓ ስለ ዝኾነት ኤርትራ፣ መቸም ሓደ ሰብ በቲ ዘለዎ ከበርክት ኣለኒ ኢሉ ስለ ዝመፀኹ ሽዑ ፅቡቅ እዩ ዝረኣየና ነይሩ። ድሓር ከዓ ምናልባት ኣብ ፊውቸር ክመሓየሽ እዩ እምበር፣ እሱ ዳ ኣነ ክመፅእ ከለኹ ስድራይ ኣቁርደት ስለ ዝነበሩ ኣብ ኣቁርደት መፅየ ይዝከረኒ። ሓኪም ስለ ዝኾንኩ ሲ ብዛዕባ ሕክምናን ገለን ስለ ዝገደስ ኣቁርደት ሆስፒታል ክኸይድ ኣለኒ ኢለ ናብኡ መፅየ ማለት እዩ። ሪአዮም። ሕጂ እቶም ተጋደልቲ ክዳን ናይ ተጋደልቲ ተኸዲኖም ክሰርሑ ከለዉ ገለ ክትሪኦም ከለኻ ሓቦ እዩ ዝስምዓካ። ድሓር ሓቲተዮም፣ ኣነ ይዝከረኒ ብናተይ ኪሪዮሲቲ ሓቲተዮም፣ እንታይ ከመይ ትገብሩ፣ ከመይ ትነብሩ፣ ደሞዝ ኣለኩም ድዩ ገለ እዚታት ሲ፣ ሕጂ ነጊሮም ንኩሉ ማለት እዩ። ደሞዝ ከም ዘይብሎም፣ ጥራሕ ምብላዕን ምስታይን ብሓንሳብ ይበልዑ ይሰትዩ፣ ኣብኡ ከዓ ነቶም ሕሙማት ይሕክሙ ገለ እዚታት እዩ ታሽሙ ደሪኹኒ። እሞ ኣነ እውን ከገልግል ኣለኒ ብነፃ ኢለ። ሕጂ ካብኡ ይዝከረኒ ዶክተር ኑረዲን እዮም ዝብልዎ መስለኒ። ዶክተር ድዩ ዋላ ነርስ፣ I am not sure፣ ግን ሽሙ ኑረዲን እዩ። ደብዳቤ ፅሒፉለይ ንሚኒስትሪ ጥዕና ነስመራ ማለት ሓለዋ ጥዕና ይበሃል ነይሩ ኣብቲ ግዜ እቲ። ንእሽተይ ወረቐት፣ ቁራፅ ወረቐት ፅሒፉ ሂቡኒ፣ ሚኒስትሪ ጥዕና ኣነ ኣብዚ ከገልግል ዘለኹ ኣብዚ ቁርደት ጥቃ ስድራይ ምስ በልክዎ፣ ኣቦይን ኣደይን ነይሮም ኣብቲ ግዜ እቲ፣ ኣሕዋተይ እውን ነይረን ማለት እዩ። ክልተ ኣሕዋት እየን ዘለዋኒ። ሕጂ ኢሉኒ፣ ደሓን ንሕና ብኣና ኮንካን ታሽሙ ትግበር፣ ስራሕ ኣፖይንት ትግበር ብሚኒስትሪ ጥዕና ኢሉ ወረቐት ፅሒፉለይ። መቸም ብሓፂሩ ኣብ ኒኦ ከዓ ከምታ ዝበልኩኹም ዶክተር ሃይለ ምህፁን ረኺበ። ኣብቲ ግዜ እቲ እሱ እዩ ነይሩ እቲ ሓላፊ። ወሱ ከዓ ወረቐት፣ ድሕሪ 2 መዓልቲ 3 መዓልቲ ኣመላሊሱና። ድሕሪኡ ግን ኣነን ሓወቦይን ከይድና ነርና ኣስመራ። ኣስመራ ኣይንፈልጣን ኢና። ንመጀመርያ ግዜ እየ ኣነ ሽዑ ኣስመራ ከይደ። 91 ወርሒ 9 ገለ ይኸውን። ምክንያቱ ኣነ ኤርትራ ወርሒ 8 ኣትየ፣ ወርሒ 9 ከዓ ኣስመራ ንኸይድ ኣለና። ድሕሪ ወርሒ ማለት እዩ። ብዙሕ ኮፍ ኣይበልኩም ከማን። ኣስመራ ከድና። ሕጂ እቲ ኣብኡ ክትሪኦም ከለካ ገና ናይ ፕሪንቲንግ መሽን የብሎምን፣ ገለ መለ ውሑድ እዩ ነይሩ። ምክንያቱ ብኸመይ ፈሊጥካ እንድሕር ኢልካኒ፣ ደብዳቤ ክፅሕፈለይ ተሸጊሩ ዶክተር ሃይለ ማህፁን። ሽዑ ከምዚ ኣነ ናተይ ዲግሪ ገለ ኣርእየሲ ሓኪም እየ፣ ዕራቅ ሰርሕ ነይረ፣ ክንድዚ ዓመት ሰሪሐ፣ ክንድዚ ደሞዝ ይወስድ ነይረ፣ ሕጂ ግን ብነፃ ይሰርሕ ዘለኹ ገለ ምስ በልክዎ ተሓጒሱ እሱ ክምድበኒ፣ ግን ደብዳቤ ክፅሕፈለይ ላዕልን ታሕትን ክብል ይዝከረኒ። ካብታ ኦፊስ ናቱ ወፂኡ ከዓ ናብ ካልእ ኦፊስ ይኸይድ ገለ መለ። ዳሕራይ መወዳእታ እውን ብፕሪንቲንግ ክገብረለይ ስለ ዘይከኣለ ብኢዱ ፅሒፉለይ ይዝከረኒ እታ ደብዳቤ ንከረን ሆስፒታል። ከረን ሆስፒታል ምስ መፃኹ ጠብዓን ኣብኡ ሓደ ዶክተር ጎይትኦም ዝበሃል ፀኒሑኒ፣ እቲ ሓላፊ ናይታ ከረን ሆስፒታል፣ ተጋዳላይ እዩ ማለት እዩ። ሓደ ኸዓ ዶክተር ፋሲል ዝብልዎ ካብ ግዜ ደርጊ ኣብኡ ዝነበረ ማለት እዩ፣ ኢትዮጵያዊ እዩ። ኣብኡ ፀኒሑኒ። እዞም ክልተ ሓካይም ጥራሕ እዮም ፀኒሖምኒ። ድሕሪ ቁሩብ እዋን ከዓ ዶክተር ዓንዶም እውን መፅዩ። ሽዑ ድዩ መፅዩ ዋላ ነይሩ፣ I am not sure፣ ግን ዶክተር ዓንዶም እውን ነይሩ። ዶክተር ዓንዶም ዳሕራይ ሜዲካል ዳይሬክተር ኮይኑ ኣብ ክንዲ ዶክተር ጎይትኦም ማለት። መጀመርያ ግን ኣነ ዶክተር ክመፅእ ከለኹ ዶክተር ጎይትኦም እዩ ፀኒሑኒ። እቲ ኩነታት ናይቲ ሆስፒታል ከዓ ኦፍ ኮርስ ወላ ሓንቲ ሆስፒታል ኣይበሃልን ነይሩ ኣብቲ ግዜ እቲ። ስቕ ኢልካ ብዙሕ ትሕዝቶ ኣይነበሮን። ግን ሓቦ ነይሩ ኣብቲ ግዜ እቲ። ኩሉ ሰብ ክሰርሕ ይደሊ፣ እቶም ሓካይም ሓቦ ነይርዎም። ሕሙማት እውን ተሓጒሶም ይሕከሙ ነይሮም፣ በቲ ዘሎ፣ በቲ ዓቕሚ ማለት እዩ። ስለዚ እቲ መንፈሳዊ ነገር ኢኻ ትብሎ ዋላ ሳይኮሎጂካሊ ሲ ፅቡቕ ነይርና። ኣነ ንእሽተይ ኣጉዶ ሂቦምኒ ኣብቲ ኣብ ውሽጢ ከረን ሆስፒታል ኣብኣ ኮይነ ይሓድር፣ ኣብኣ ይነብር ነይረ ማለት እዩ። ኣብታ ንእሽተይ ኣጉዶ ኣብ ውሽጢ ሆስፒታል ከረን ኣብኡ ኮይነ ከዓ በቃ ለይትን መዓልትን ይሰርሕ ነይረ። ለይትን መዓልትን ኣብ ዝኾነ እዋን ይፅውዑኒ፣ ዋላ ሓንቲ ክሳይ የብሉን። ኣብ ዝኾነ ሰዓት ደላ ደቂስካ ከለኻ ይትስኡኻ፣ ወላ ቀትሪ ምሸት ገለ። እቲ ህዝቢ ከዓ መግቢ ገለመለ የምፀለይ ነይሩ። ኣነ ይዝከረኒ ቁርሲ ከማን ከይተረፈ ኣብ ገዛኦም ገይሮሞ ንግሆ ብውዑዩ እቲ ቁርሲ ካብ ገዛ ባንዳ ሒዞሞ ይመፁ ነይሮም። ካብቲ ከባቢ ከረን ማለት እዩ፣ ከባቢ ውሽጢ ከረን። ሓደ ካብኦም ኣልመርሑም ቃዲ ኣቡበከር ይበሃል፣ ሽሙ ክዝከሮ ሕጂ። ቃዲ ፍሉጥ እዩ። ቃዲ ኣቡበከር ዓብዪ ቃዲ እዩ። መግቢ ሒዙ፣ እንቋቁሖ ሒዙ ገለመለ ይዝከረኒ፣ ኣነ ይመፀኒ ነይሩ 91 92 ኣብ ከረን ሆስፒታል። ምክንያቱ ነቲ ህዝቢ የገልግል ስለ ዘለኹ ስለ ዝርድኦ፣ እሱ ከምዚ ዳይሬክተር ናይታ ቤት ትምህርቲ እዩ ነይሩ፣ ናይ ማዕሃድ፣ ኣብቲ ናይ መስጊድ ዝነበረ ማዕሃድ ነይሩ፣ ኣብኣ ዳይሬክተር ገለ እዩ ነይሩ፣ ቃዲ ኣቡበከር እዮም ዝብልዎ። ሕጂ ሲ ባዕሉ ፐርሰናሊ፣ ካልእ ሰብ ቆልዓ ገለ ከማን መልኣኽ ኣይኮነን። ፐርሰናሊ ቁርሲ ሒዙ ይመፀኒ ነይሩ። ክሳብ ክንድዚ ነይሩ እቲ ክብረት ናይቲ ሰብ ማለት እዩ። መቸም እቲ ዘረባ ነዊሕ እዩ፣ ግን ኣብዚኣ ጠጠው ምባል ይሓይሽ ሕጂ። ኦኬ፣ ክንምለሰካ ኢና። ሙሉእ፣ ንስኻ ኸ ብኸመይ ጀሚርካዮ? ትኸፈል ዲኻ ነርካ? ክንደይ ነርስስ ነርኩም? ብሓፈሽኡ እቲ ኤክስፒሪየንስ ናትካ ክትከውን። እዋ፣ እቲ ምኽፋል ከምዚ ምሽ ኣለካ፣ ንሕና ዝተኣውጁ እንድዩ፣ ከምቲ እቲ ኣገልግሎት ዝበሃል ነገር ስለ ዝተኣወጀ ዳርጋ ቅቡል ኢኻ ትወስዶ። ምኽፋል እውን ብዙሕ ኣይትፅበን ኢኻ። ስራሕ ምስ ተመደብካስ ምስራሕ ጥራይ፣ ወላ ሓንቲ ማለት ዋላ ናይ ሻሂ እውን የብልካን፣ ዋላ ናይ ሻሂ የብልካን። ሕጂ በዓል ዶክተር ዓብደላስ ዋላ ቀደም ኣኪቦም መፂኦም ነይሮም ይኾኑ ካብ ደገ ሰልዲ። ንሕና ጅባና ዋላ ሓንቲ ናቕፋ እውን ኣይነበረን። ስኢልካ ትሰርሕ በቃ፣ ክልተ ሽፍት ኢና ንሰርሕ ነርና፣ ንግሆን ምሸትን። እቲ ስራሕና እውን ከምቲ ዝበልኩኻ ብነርስ ዲግሪ ስለ ዝወዳእኹ ሓኪም ኮይነ እየ ዝሰርሕ ነይረ ኣብኡ። ከም ነርስ ኣይኮንኩን ዝሰርሕ ነይረ ኣብቲ ሆስፒታል። ኦፒዲ ትኣቱ፣ ኣብ ኢንፔሸንት ትኣቱ፣ ማለት እቲ ሆስፒታል፣ እቲ ዓቕሚ ናይቲ ሆስፒታል ከምዚ ዶክተር ዓብደላ ክብሎ ዝፀንሐ ከም መእተዊ ዳርጋ ከምኡ እዩ ዘሎ እንተበልኩኻ ሓይሽ መስለኒ። ኣብቲ ዝሓለፈ ዓመታት 30 ዓመት ዋላ በሎ ሲ ብዙሕ ኣይተመሓየሸን እቲ ሆስፒታል፣ ከምኡ እዩ ዘሎ። እቲ ኢንፍራስትራክቸር እሱ እዩ። እቲ ሰብ ከዓ ከምዚ ይመፅእ ይኸይድ እዩ። እቲ ሰብ ሲ ከምዚ ይምደብ፣ ኣብኡ ኮፍ ኢሉ ዝሰርሕ ሰብ የለን ብዙሕ። ሕጂ ዳርጋ ናብ መን ወድቕ መስለካ እቲ ስራሕ? ናብተን ታሕቲ ደረጃ ዘለወን ነርሳት ተን HA ዝበሃላ ኣብአን እዩ ዝወድቕ እቲ ስራሕ። እቲ ሓኪምሲ እቲ ዝዓበየ ሰሰሪሑ ቁሩብ ሓደ ዓመት ሰሪሑ ምስ ረኣዮ እቲ ኩነታት የልግስ ጥራይ። እቲ ሆስፒታልሲ ከምዚ ሰብ ድሕዝ ሆስፒታል ኣይኮነን ብሓፂሩ። ማለት ከም ትብሎ ዘለኻ ምፅእ ምስ በልካስ በዓል ዶክተር ዓብደላ ተኣሲሮም፣ በዓል ዶክተር ዑመረዲን ተኣሲሮም ገለመለ እዩ ዝፀንሓካ እቲ ዜናታት ኣብኡ። ናይ ማእሰርቲ ገለ ስለ ዝፀንሕ እቲ ሰብ ዳርጋ ኮፍ ኣይብልኒ፣ ዋላ ዝተመደበ ሓኪም። ሕጂ ካብቲ ሆስፒታል ዝወፅእ ሓኪምሲ በብግዜኡ ዘዝተመደበስ ይኸይድ ስለ ዝኾነ እታ ሆስፒታል ዳርጋ ኣብ ሓንቲ እንታይ ዝበሃል እያ ደው ኢላ ዘላ፣ ኣብታ ናይ ቀደማ እያ ዘላ በቃ ብሓፂሩ። ካብታ ዶክተር ዓብደላ ክኣቱ ከሎ ዝነበረ ደረጃ ሓደ ዶክተር ኪዳነ ኣሎ ኣብኣ ዘይቅየር፣ ዘይከይድ፣ ዘይቅየር። እሱ በቃ ኣብኣ እሱ ናይ መጥባሕቲ ሓኪም እዩ። እሱ እዩ በቃ። እቲ ካልእ ሰብሲ እቲ መንእሰይሲ ይሪኦ እዩ ማለት ከም ምኽፋል ጥራይ ዘይኮነ ደሞዝ ገለ ገለ ጥራይ ዘይኮነሲ ኩሉ እቲ ኣመሓዳድራ ኣነ ኩሉ ግዜ ኣብታ ኣድሚኒስትሬሽን ፀገም ስለ ዘለዋ እታ ሆስፒታልና በቃ ሰብ ይመፅእ ይገድፋ፣ ይመፅእ ይገድፋ። ሕጂ ኣነ ንባዕለይ ዝፈልጦም ጥራይ ምሳይ ዝነበሩ መሳርሕተይ ድሕረይ ዝወፁ ሓካይም ቁፅሪ የብሎምን። ኣዲስ ኣበባ ኣብ ገለመለ ኮለል ዝብሉ ዘሎ። ረዲኻኒ? ሕጂ እቲ ሆስፒታልስ ብዙሕ ደረጃ እውን ኣይወሰኸን፣ ብዙሕ ደረጃ ኣይማዕበለን። ዳርጋ ኣብኡ እዩ ዘሎ። ዋላ ብትሕዝቶ፣ ዋላ ብትሕዝቶ ናይ ሰብ፣ ናይ ዓቕሚ፣ ናይ ምእላይ ናይ ሕሙማት፣ ናይ ክንክን ናይ ሕሙማት ኩሉ ሲ ኣብቲ ናይ ቀደም እዩ ዘሎ ብሓፂሩ። ኣብቲ ናይ ቀደም ዳርጋ ፕሪሚቲቭ ሆስፒታል ምሻለ ከምዚ እንዳ ሸኽ ሕሴን እንዳ ጠንቋላይ ኣብቲ እንዳ ሸኽ ዛይድ ዝበሃል እሱ ድሕሾ ዓይነት ደረጃ እዩ ዘሎ ባይዘወይ። ናይ ብሓቂ ዘሕዝን እዩ። ከም መእተዊ ክኾነና ኢለ እንድየ። እሞ ሕጂ ኣብ ክልቴኹም ሓዴኹም ከም ከረን ሆስፒታል ሲ ካብቲ ኣብቲ ኤርያስ እቲ ዝዓበየ ሕክምና እዩ። ማለት ሰብ ከረን ጥራሕ ኣይኮነን ዝሕከመሉ። ኣብቲ ከባቢኡ ዘሎ ዓድታት ከረን ናይ ዞባ ዓንሰባ እንድዩ ሆስፒታል ከረን ናይ ዞባ ዓንሰባ እዩ። ግን መን እዩ ዝሕከመሉ ተልካኒ ዞባ ዓንሰባ ብምሉኡ ዞባ ሰሜናዊ ቀይሕ ባሕሪ ካብ ቃሩራ ጀሚርካ ዘሎ ዝኩሉ በዓል ናቕፋ ሪፈራል ናብኡ እዩ ድመፅእ። ብጋሽ ባርካ ካብ ተሰነይ ካብ ኩሉ ዝጋሽ ባርካ ናብኡ እዩ ድመፅእ። እታ ሆስፒታል ግን እንድሕር ሪኢኻያ ነዚ ኩሉ ተፃዊራ ትኸይድ ከማን ኣይትመስለካን እያ ክትሪኣ ከለኻ። ነዚ ኩሉ ብፍላይ እቲ ናይ መጥባሕቲ ዝምልከት ነገራት ሲ ሓደ ዶክተር እዩ ዘሎ ናይ መጥባሕቲ። እሱ ነዚ ኩሉ ዞባታት ነዚ ሰለስተ ዞባ ይሰርሕ ኣሎ ማለት እዩ ብሓፂሩ ከለኻ። ሕጂ ኣብኡ ባዕልኻ ረኣዮ እቲ ክንክን እቲ ኣገባብ እቲ ምሻሎ ክንደይ መዓልቲ ኣብ መዓልቲ ክንደይ ሕሙማት መጥባሕቲ ክገብር ይኽእል እዚ ሓደ ዶክተር ንባዕሉ። ካልእ ዶክተር ከማን ከምዚ ሓጋዛይ ምስዳድ ኣሎ። ንኣብነት ኣብ ኣስመራ ሲ ብዙሕ ናይ መጥባሕቲ ዶክተር ኣሎ፣ ኣብ ዝተፈላለዩ ሆስፒታል ብዙሕ ኣሎ። ኣብ ከረን ግን ሓደ ሰብኣይ ዘሎ። እዚ ሰብኣይ እዚ ሰብ የማርሮ ውዕል ገሊኡ ይፀርፎ፣ ከምዚ ገይርና ቆሪፅና ዘይንቁረፅ ከምዚ። እቲ ናትና ሰብ ንዕኡ እንድሕር ስኢኑ ግን ካልእ ዶክተር እውን ኣየብሉን። ዶክተር ኪዳነ እንድሕር ስኢንዎ ተደመሮ ግላስ ከይዱ ዝሕክም እሱ ማለት እየ። ፕላስ ናብቲ ናይ ሚሊታሪ ከይዱ ሲ ይሰርሕ እዩ። ሕጂ እንታይ ክብለካ ደልየ እሱ እቲ ስርሑ ስለ ዝኾነ ሞይኡ ስለ ዝኾነ ክንብል ንኽእል ኢና። ግን ሓደ ሰብኣይ ነዚ ሰለስተ ዞባ ፕላስ ሚሊታሪ ሆስፒታል እዩ መጥባሕቲ ዝገብር። ሕጂ ሕክምና ኣሎ ክትብል ትኾንካ ሲ ብኡ ረኣዮ ማለት እየ፣ ብኡ ምዘኖ። ሕክምና ኣሎ ድዩ የለን ገለ ሲ ብኡ ረኣዮ እየ ክብለካ ደልየ። ጽቡቕ ኣለኻ። ሕጂ ሲ ከም ምናልባት ዶክተር ጅምዕ ኣብ ክንድዚ ዝኣክል ሰብ ዝግልገለሉ ሕክምና ሲ ክንደይ ዶክተርስ ይኣኽሉ ኢልካ ትሓስብ? ሕጂ ብልክዕ ሲ ክልተ እንተበዝሑ ሰለስተ ዶክተርስ እዮም ኣብቲ ሕክምና ዝነበሩ። ግን እቲ ስፍሓት ናይቲ ሕክምና ርኢኻ፣ እቲ ዓቕሚ ናይቲ ሰብ ርኢኻ ሲ ክንደይ ዶክተርስ የድልዩ ነይሮም ትብል? እታ ሕቶ ናባይ ድያ? እዋ። ናባኻ እዋ። እዋ። ደኳትር ይፈላለ ነይሩ ካብ ግዜ ናብ ግዜ፣ እቲ ቁፅሪ ናይ ደኳትር ማለት እዩ። ኣብቲ መጀመርያ፣ ኣነ መጀመርያ ናይታ ኣብቲ ግዜ ናፅነት እየ ዝገለፅኩልካ ኩነታት ከመይ ከም ዝነበረ፣ እቲ ሰብሲ ፍናን ይስምዖ ነይሩ፣ ወላ ዋሕዲ ደኳትር እናሃለወ። ዳሕራይ ጠብዓን እናተመሓየሸ፣ እቲ ኩነታት እናተመሓየሸ እዩ ከይዱ። ከምቲ ዝበልኩኻ፣ ዶክተር ዓንዶም እዩ ነይሩ እቲ ሜዲካል ዳይሬክተር ናይ ሆስፒታል። መንግስቲ ሰማያት የዋርሶ። ባይ ዘ ወይ ዶክተር ዓንዶም ተራሒሙ ሰሚዐ፣ መይቱ ሰሚዐ። ሕጂ ኣብቲ ግዜ እቲ እተን ዋርድታት እንድሕር ቆፂርናየን ሜዲካል ዋርድ ትበሃል ሓንቲ ነይራ፣ ሰርጂካል ዋርድ፣ ናይ ፒዲያትሪክ እሱ ከዓ ናይ ህፃናት ማለት እዩ፣ ናይ ክስታይ ከዓ ጋይኔኮሎጂካል ዋርድ ከዓ ነይሩ፣ ናይ ደቂ ኣንስትዮ ሕማማት ደቂ ኣንስትዮን ናይ ወሊድን ማለት እዩ። ኣርባዕተ ዋርድ እየን እተን ቀንዲ። ምስኡ ኢመርጀንሲ ዲፓርትመንት ነይሩ ከም ሓምሻይ ኣካል። ሻሻይቲ ከዓ እቲ ናይ OPD ነይሩ። OPD እንታይ ማለት እዩ? ኣውት ፔሽንት ዲፓርትመንት ማለት እዩ። ሕጂ ኣብ ኣውት ፔሽንት ዲፓርትመንት ክልተ ሓካይም ወይ ኣብቲ ግዜ እቲ ክጅምር ከሎ ብሓደ ሓኪም ጀሚራ። እታ OPD ብምልኣ ኣብ ክንዲ ሰለስተ ሩም እዩ ዘለዎ እቲ OPD። ሰለስተ ሳንታታት እዩ ዘለዎ ማለት እዩ። እቲ ሰለስተ ሓካይም ኮፍ ክብሉ ይግባእ። ግን ሓደ ሓኪም ምስኡ ክልተ ነርስ ገለ ከምኡታት ጀማሚርና ኣብቲ መጀመርያ ዓመታት ማለት እዩ። ዳሕራይ ግን ቁፅርና እናበዝሐ ምስ መፀ ከባቢ ሽዱሽተ ሸውዓተ ዝነበረሉ እዋናት ነይሩ። ኦፍ ኮርስ ስፔሻሊስትስ ኣብ ከረን ኣይተመደቡን ብመደብ ንቀፃሊ፣ ክሳብ ኣብ መስለኒ ኣብቲ ኩናት ናይ 2000 ገለመለ ኣብኡታት መፂኦምና፣ ይዝከረኒ። ኖ፣ ኖ፣ ቅድሚኡ ባ ዶክተር ጎይትኦም መፂኡና ነይሩ። እሱ ኢንተርኒስት እዩ፣ ናይ ሓፈሻዊ ኢንተርኒስት ማለት ናይ ውሽጣዊ ሕማማት ክኢላ እዩ ነይሩ። ዶክተር ትብለፅ ከዓ ትበሃል ነይራ፣ ናይ ማህፀን ሓኪም። እዚኦም ክልተ እሶም እዮም መጀመርያ ክስታይ ኣብ ከረን ዝመፁ። እሶም ከዓ 1993 ኣቢሎም መፂኦም። ቁሩብ ዓመታት ፀኒሖም ሰሪሖም፣ ድሕሪኡ ድሕሪ ኣርባዕተ ሓሙሽተ ዓመት እዩ ገለ ገዲፎምና ከዓ ከይዶም ማለት እዩ። ድሕሪኡ ስፔሻሊስትስ ኣይነበራን፣ ሓፈሻዊ ሓካይም ኢና መብዛሕትና። ስጋብ 2000 ኣብቲ ግዜ ወራር ናይ ባድመ ገለ ምስ ኮነ ኣብኡ ካብ ኢትዮጵያ ተጠሪዞም ዝመፁ በዓል ዶክተር ኪዳነ፣ ዶክተር ልእልቲ ዝበሃሉ እዚኦም ቀወምቲ ስፔሻሊስት መፂኦምና ማለት እዩ። ንሕና ግን ከም ሓፈሻዊ ሓካይም ተባሂልና፣ ጠብዓን ምስቲ ኩነታት ናይ ኤርትራ ማለት ኣብ ኣገልግሎት፣ ካብ ኣገልግሎት ናብ ኩናት ከምዚታት ዕድል ኣይረኸብናን ንሕና ንባዕልና ክንምዕብል። ኣብቲ ግዜ እቲ ሲ 91 92 ሲ ኣነ ሓድሽ ፍሬሽ ማን ዶክተር እየ ነይረ ማለት እዩ። ኣብ ዕራቅ ወላ 3 ዓመት ይስራሕ ግን ስቲል ስፔሻላይዜሽን ክገብር ዝነበረኒ ሰብ እየ። ግን ዕድል ከምኡታት ኣይረኸብኩን፣ ወላ እቶም ብፆተይ እውን ኣይረኸብናን ማለት እዩ፣ ከረን ሆስፒታል ዝነበርና። ስለዚ ክትሪኦ ከለኻ እቲ ኣብ ሆስፒታል እቲ ኣገልግሎት ሲ ኣብ ከረን ሆስፒታል ክንዲ እቲ ኣይኮነን ማለት ሲ፣ ግን ንሕና ዓቕምና ንገብር ነርና። ወላ እቶም ሓፈሻዊ ሓካይም ዓቕምና ንገብር ነርና። ካብ ዓቕምና ንላዕሊ ዝኾነ ሪፌር ንብሎ ነርና። ኣብቲ ግዜ እቲ በዓል ዶክተር ጎይትኦምን ዶክተር ትብለፅን ዝነበርዋ ግዜ ከዓ ፅቡቅ ግዜ ነይሩ ይዝከረና። ኣነ ካብ 93 ክሳብ 2000 ገለ ደሓን ነይሩ እቲ ኩነታት ክብል ይኽእል ኣነ። ካብ 2000 ግን ካብኡ እናሓመቀ እና ታሽሙ እናኾነ እዩ መፂኡ። እቲ ኩነታት እናኸፍአ ካብኡ ንደሓር ጠብዓን ኸላስ ኣገልግሎት መወዳእታ የብሉን። እቲ ሰብ ክሃድም ጀሚሩ። ከምዚታት ወላ ሓካይም ከይተረፉ ክኸዱ ጀሚሮም። ከምዚ እዩ ነይሩ መቸም ሓፈሻዊ። ኦኬ፣ ታንክ ዩ። ሕጂ ምስቲ መቸም እቲ ቀንዲ ዛዕባና ናይ እሱራትና ንዝክረሉ መዓልቲ እዩ። ንስኹም ከዓ ክልቲኹም እዚ ኩሉ ሕፅረት ናይ ሞያውያን ናይ ጥዕና ሕፅረት ከሎሲ ክልቲኹም ከዓ ተኣሲርኩም፣ ክልቲኹም ከዓ ኣብ ናይ ከረን ሆስፒታል ኢኹም ነርኩም። እቲ ብሕፅረት ናይ ስታፍ ዝፍለጥ ሕክምና ማለት እዩ። ሕጂ ዶክተር መዓስ ኢኻ ተኣሲርካ? ስለምንታይ ተኣሲሮምኻ ኢልካ ትሓስብ? እወ፣ ኣነ፣ እወ፣ ሃራይ፣ ቅድሚ ሕጂ ጠብዓን ኢንተርቪው ገይረ ነይረ ምስ SBS፣ ኣብዛ ኣውስትራልያ ዘላ ምሳና፣ ቋንቋ ትግርኛ SBS ትበሃል ኣላ። ብቋንቋ ዓረብ እውን ኣብዚ ዮም ኣልሙዕተቀል፣ እዚ ሕጂ ንገብረሉ ዘለና ኢንተርቪው ዮም ኣልሙዕተቀል ወይ ከዓ ኤሪትሪያን ዲቴኒዝ መዓልቲ ዝበሃል፣ ኣብኡ እውን ብቋንቋ ዓረብ ክንደይ ግዜ እቲ ናተይ ኬዝ ተዛሪበ ነይረ። ሎሚ ከዓ ነቶም ትፈልጥዎ ሓድሽ ኣይኮነን፣ ነቶም ዘይትፈልጡ ግን ምናልባት ንዑ ኢልና ኢና ከማን ብኸምኡ እዮም እዚኦም ብፆት ሓቲቶምኒ። ኣነ ከዓ ፍቃደኛ ኮይነ ሕራይ ኢለዮም። ኣነ ወርሒ 5 2007 እየ ተኣሲረ። እቲ ምኽንያት ጠባን ናበይ ወሲዶምኒ ምስ ኣሰሩኒ፣ ናብ ሃበሮ ወሲዶምኒ ማለት እዩ። እሱ ናይ ፀጥታ እስሪ ቤት እዩ፣ ስቱር እስሪ ቤት እዩ። ኣብኡ ዝኸይድ ሰብ ኣይርአን እዩ፣ ሰብ ኣይበፅሖን እዩ። ወላ እስኻ እውን ድሃይ ኣይትፈልጥን ኢኻ ኣበይ ከም ዘለኻ ኣብቲ መጀመርያ። ዳሕራይ ምናልባት ካብቲ ዕላላት ናይቲ ዋርድያ ናይ ገለ ትሰምዕ ትኸውን ኣበይ ከም ዘለኻ እምበር፣ ቁሩብ ከዓ ወዲ እቲ ከባቢ እንድሕር ኮንካ ማለት እዩ። ሃበሮ ትበሃል ኣብኡ 2 ዓመት ገይረ። እቲ ምኽንያት እንታይ ኢሎም ንዓይ ዘቕረብዎ ማለት እዩ፣ እስኻ ኣባል ስለያ ናይ ሱዳን ነርካ ኢሎም እዮም ሓቲቶምኒ ማለት እዩ። ዋ፣ ከመይ ገይረ? ኣነ ሓፈሻዊ ሓኪም፣ ግዜ ከማን የብለይን፣ ለይትን መዓልትን እሰርሕ። ቀትሪ ሙሉእ መዓልቲ ካብ ሰዓት 7 ስጋብ ሰዓት 6 ናይ ምሸት ኣብ ከረን ሆስፒታል እሰርሕ። ካብኡ ንደሓር ድማ ፕራይቬት ክሊኒክ ነይራትኒ፣ ናይ ውልቃዊ ክሊኒክ ማለት እዩ፣ ኣብቲ ማእከል ሹቕ ነይራ። እሳ ከዓ ካብ ሰዓት 6 ወይ 7 ጀሚረ ስጋብ ሰዓት 10 ሰርሐላ ነይረ፣ ከከምቲ ብዝሒ ናይ ሕሙማት። ከምዚ እዩ ነይሩ እቲ ክኣስሩኒ ከለዉ ማለት እዩ። ምስ ኣሰሩኒ ከምቲ ዝበልኩም ጠባን ኣብ ሃበሮ ምቕጥቃጥ ኣለዎ። ቀጥቂጦምኒ፣ ብፌሮ ኣሲሮም። ንሕስያ ዝበሃል የለን ኣብቲ ምቕጥቃጥ ይኹን ካብ ከረን ንባዕሉ ክወስዱኒ ከለዉ ኣተሓሕዛ ሕማቕ እዩ ነይሩ። ምናልባት ከየንውሓልኩም እምበር፣ ማለት ኣነ ይዝከረኒ ኣብ ከረን ክኣስሩኒ ከለዉ ሽዑ፣ ፕራይቬት ክሊኒክ ወዲኤሲ ኣጋ ምሸት እዩ ነይሩ፣ ሰዓት 9 ገለን ይኸውን። ኣጋጣሚ ሓደ ሕሙም ኣዝማ ዝነበሮ ወዲ ሃበሮ እዩ ከዓ፣ በጋጣሚ ዓብዪ ሰብኣይ እዩ፣ ምስ ጓሉ መፂኡ ነይሩ ሲ። ሕጂ ናይ መወዳእታ ሕሙም ስለ ዝነበረ፣ ኣዝማ ከዓ ስለ ዝነበረቶ፣ ኣዝዩ ብርቱዕ ኣዝማ ነይርዎ። ሕጂ ኦክስጂን የድልዮ ነይሩ፣ ኣሚኖፊሊን ዝበሃል መርፍእ ናይ ኣዝማ የድልዮ ስለ ዝነበረ፣ በታ መኪና ገይረ ቀልጢፈ ሒዘዮ ምስ ጓሉ ማለት እዩ ንከረን ሆስፒታል ኣብፂሐዮ። ንሳቶም ከዓ ይከታተሉ ዝነበሩ ብመኪና ይከታተሉኒ ነይሮም፣ ይፅበዩ ነይሮም ስጋብ ኣነ እቲ ሰብ ከይርእዮም ማለት እዩ። ይፅበዩ ነይሮም ስጋብ ኣብቲ ክሊኒክ ዝነበረ ሰብ ስጋብ ዝኸይድ። ሕጂ እቲ ሰብ ምስ ተወደአ ከይዱ፣ ኣነ ከዓ እቲ ሕሙም ሒዘ ከረን ሆስፒታል ከይደ። ኣብ ከረን ሆስፒታል እቲ ሕሙም ኣብፂሐ ኣረኪበ ነቶም ኣብኡ ዝነበሩ ተረኛታት፣ ወፂአ፣ ምስ ኣረከብክዎ ወፂአ ነጊረ ማለት እዩ። ኩሉ እቲ ዝግበር ነጊረዮም ወፂአ። ውፅእ ምስ በልኩ ደድሕረይ ተኸታቲሎምኒ። ሽዑ ምስ ሓደ ዓርከይ ቆፀራ ነይሩና ኣብቲ ከባቢ ሲነማ ኢምፔሮ ገለ ዝበሃል፣ እንዳ ኣረጋይ ገለ ዝበሃል ኣብኡታት ክኸይድ ሓስብ ነይረ። ናብኡ ገፀይ እናኸድኩ ኣብታ ሲነማ ኢምፔሮ ምስ በፃሕኩ ደው ኣቢሎምኒ ካብ መኪናይ ማለት እዩ፣ ኣውሪዶምኒ። እቲ ኣውቲስታ ሓለቃ እዩ ሽሙ፣ ሽሙ ይዝከሮ ስጋብ ሕጂ። ሕማቕ ሕማቕ ዘረባ እዩ ተዛሪቡኒ። ውረድ ውረድ ኢሉኒ። ኣውቲስታ ከሎስ እሱ ተዛሪቡ ምሳይ፣ እቶም ካልኦት እውን ነይሩ፣ ሓደ ኣማኑኤል እዩ ሽሙ መስለኒ ነይሩ። ኣውሪዶምኒ። ጠብዓን ዛቱ ኣይነግሩኻን እዮም፣ ንሕና ናይ ፀጥታ ኢና ይብሉኻን ገለ እዮም፣ ሱቕ ኢልካ ተህዲድ ብተህዲድ ጥራሕ። እስኻ ዶክተር ዓብደላ ኢሎምኒ፣ እወ ኢለዮም። ኣራ ኢሎም ኣብኣ ከላ ሓደ በታ ሓደ ሒዙኒ፣ ሓደ በታ ሓደ ሒዙኒ ኣብታ መኪኖም እትዮምኒ። ፌሮ ገይሮም ኣብ ከረን ሓንቲ ለይቲ ሓዲረ። ንፅብሒቱ ሰዓት 4 ዝኸውን ዓይነይሲ ብዝኾነ እዚ ካላማዳርያ ዝበሃል ፕላስቲክ ብኡ ገይሮም ዓሚቶም፣ እንደገና ከዓ ቴንዳ ዝመስል ኣብ ርእሰይ ገይሮም፣ ካልኦት ሰባት እውን ነይሮም ኣብቲ መኪና ብድሕሪ ሰቒሎምና ሃበሮ ወሲዶምና። ኣብ ሃበሮ እቲ ሕቶታት ኣብኡ ክመፅእ እዩ። እንታይ ይብሉ? እስኻ ኣባል ናይ ስለያ ሱዳን ስለ ዝነበርካ፣ ሕጂ ንገረና ወይ ከዓ ኣዕተርፍ ማለት፣ ብትግራይ እዮም ይዛረቡኒ ነይሮም ይዝከረኒ። ከበት ይብሉኻ። ከበት እንታይ ማለት እዩ? ሕራይ በል ወላ እሽ ረዲ? እመነሉ። እመነሉ ማለት እዩ። እመነሉ። ኣይዋ። እመን፣ ንስኻ እዚ ኣነ ጃሱስ እየ፣ ኣባል ስለያ ኢልካ እመን ኢሎም፣ ሕጂ ጠብዓን ኦፍ ኮርስ ሓደ ጃሱስ ኣይነበረን፣ ሓኪም እየ ኣነ። እንታይ ትብሉ ኣለኹም ያ ጀማዓ? ተጋጊኹም ከይትኾኑ ገለ ተበልና፣ እመን ምስማዕ ኣብዮምና ማለት እዮም። ኣብ መቐጥቃጥን ገለን ኣትዮም። ኻላስ፣ መቐጥቃጥ፣ መቐጥቃጥ፣ ፌሮ፣ መቐጥቃጥ፣ ብድሕሪኦም፣ ብድሕሪት እዮም ዝኣስሩኻ፣ ስጋብ እዚ መናኩብካ ዝሕመካ፣ ኩሉ ሰውነትካ ስጋብ ዝሕመም፣ ምስኡ ኸዓ ብበትርን ብኩርማጅን ይሃርሙኻ ኣብ ዝደለዩ ሰዓት ማለት እዩ። ብፍላይ ኣጋለይቲ፣ ምኽንያቱ ድቃስ ምታን ከይመፀካ። ኣጋለይቲ ይቆጥቁጡና። ከምዚ ነይሩ፣ ክልተ ሰሙን ከምዚ ሕሊፈ እየ። ኻላስ፣ ጠብዓን ክፃወር ኣይከኣልኩን። ኣብ መወዳእታ ኣነ እንታይ እሞ፣ እንታይ ክኣምነልኩም እንተበልክዎም፣ ኣነሲ ዝፈልጦ የብለይን። እንታይ እሞ ክብል? ወላ ኣባል ስለያ ነይረ እንድሕሪ ኢለሲ እሞ እንታይ እየ ክብል? ተበልክዎም፣ ጽሑፍ ኣለና፣ ጸገም የብልካን ዝተጻሕፈ፣ እሱ ንዕኡ ጥራሕ ኣንቢብካ ትፍርመሉ ኢሎምኒ ማለት እዩ። ሕጂ ምስኡ እውን፣ እቲ ጽሑፍ ከዓ፣ ቅድመይ ሓደ ሓኪም ኣሲሮም ነይሮም። ሕጂ ምስኡ ርክብ ኣለካ። ካልኦት ብጾት እውን ኣሲሮም ነይሮም። ኣሽማቶም ክጽውዕ፣ ሶሪ፣ ኣነ ክጥዋም ኣይኮንኩን፣ ከምታ ቅድሚ ሕጂ ዝሓለፈ ቃለ መጠየቕ ዝበልክዎ እውን፣ ሓደ ሓኪም ኣሲሮም ነይሮም። ሓደ እውን፣ እንታይ ይበሃል ነይሩ፣ ኣሲሮም ነይሮም፣ ላቦራቶሪ ቴክኒሽያን፣ the same day ማለት እዩ። እቲ ሓኪም እኳ ቅድሜና እዩ ተኣሲሩ ነይሩ፣ ቅድሚ 6 ወርሒ። እቲ ላቦራቶሪ ቴክኒሽያን ግን ኣነ ንሱን ሓደ መምህር ፍሉጥ መሓመድ እድሪስ ሓመድ ዓሊ ግሩን ዝበሃል እውን፣ እዚኦም ኣብ ሓንቲ መዓልቲ ኢና ተኣሲርና። ሕጂ፣ ሃበሮ ኣብኡ ከምታ ዝበልኩኹም ቀጥቂጦምኒ ንዓይ ኣብ ሸላ ንበይነ እየ ነይረ። ሸላ ማለት እዚ ዝንዛና ንበይንኻ፣ ሩም ንበይንኻ ማለት ኣብ ሃበሮ። እቲ ቦታ ዘብፅሑኒ ከባቢ 12 ሸላ ነይርዎ። ሓንቲ መመርመሪት ክፍሊ ኸዓ ነይራታ። ካብኡ ዝያዳ ዝኾነ ኸዓ ኣብቲ መንጎ ጎልጎል፣ ኣብቲ መንጎ ሸላት ዘሎ ኣብኡ እዮም ከቦርታ ይከድኑኻ ማለት እዩ፣ ሰብ ከይርእየካ። ኣብ ይዝከረኒ ኣነ ሕጂ ብቲ መጀመርያ ክልተ መዓልቲ እዩ ገለ ገዛ ስኢኖም ለየ መስለኒ። እዚ ሸላ ክጽኒሖምኒ ድሓር ካልእ ውፅኦም ንዓይ ኣብቲ ሸላ እትዮምኒ። ሕጂ ይቁጥቁጡኒ፣ ኣብ ሽቓቕ እዩ እትውኻ፣ ኣብ ሕማቕ ረሳሕ ሽቓቕ ኣብኡ እትዮም ንዑ የጭንዩኻ። ነቲ ረሳሕ እዩ እቲ ሽቓቕ፣ ብዶም ማእኸዛ እቲ ቀልቀል ገለ መለታት ኣብ ደገ እዩ፣ ውሽጢ ዛት ኣይኮነን። ኣብኡ ንዕኡ መታን ክጨኑ ኢሎም ኣብቲ ሽቓቕ ይእትዉኻ፣ ኣብኡ ይዓጽዉኻ ማለት እዩ። ይዓጽዎ እቲ ሽቓቕ፣ ኣብኡ ይገትፉኻ፣ ኣብኡ ትውዕል። እቲ መነባብሮ ከምዚ እዩ ነይሩ። እቲ መግቢ ኸዓ ሕማቕ እዩ ነይሩ። ማለት፣ ቁርሲ እንታይ እዮም ዘምጽኡልካ? ሻሂ የምጽኡ። ሓደ ሓደ እዋን እዚ ኣብቲ ግዜ እቲ፣ ኣብቲ መጀመርያ ቁሩብ ባኒ ገለ ነይሩ። ዳሕራይ ግን ባኒ ተሳኢኑ እንጀራ ፌተሪት ዝበሃል፣ እቲ ዝሓመቐ እኽሊ ፌተሪት ዝብልዎ ኣለዉ፣ ወዲ ዓከር። ካብኡ እንጀራ ገይሮም ሓደ ሓደ እዋን የምጹልካ ማለት እዩ፣ ምስ ሻሂ። ሓደ ሓደ እዋን ሻሂ ጥርሑ የምጹልካ። ኣብ 10 ገለ እዩ እዚ፣ ወይ 9 ገለ መቸም። ዳሕራይ ሰዓት 12 ከዓ ምሳሕ ኢሎም ንእሽተይ ሸሓኒ የምጹልካ፣ እንጀራ ኣላታ፣ ማይ ዓተር ወይ ማይ ዓደስ። ማይ እዩ ከማን፣ ማለትሲ፣ እዚ ጽቡቕ ዝተሰርሐ ዓደስ ወይ ገለ ኣይኮነን። ማይ ዓደስ ወይ ማይ ዓተር ሓዲኡ፣ እዚ እዩ ነይሩ እቲ መምና። ምሸት ከዓ ድራር ሰዓት 5 ወይ ገለ ከምኡ ኣሎ ማለት እዩ። ሓደ ሓደ እዋን፣ ሓደ ሓደ እዋን እውን ኣብ መዓልቲ ወይ ሓንቲ ግዜ ጥራሕ ትበልዕ። ኦፍ ኮርስ ኣብኡ መሰል የብልካን፣ ዋላ ምብላዕ ክትሓትት ዋላ ካልእ እንታሽሙ ኣይነበረን፣ ሓማም ኣይነበረን ማለት፣ ኣይሕጸብን ነይረ ማለት እዩ። እዚ ኩሉ ክልተ ሰሙን። ድሕሪ ክልተ ሰሙን ግን ከምታ ዝበልኩኹም ከላስ ኣነ ክኣምነልኩም እየ። እቲ ስቓይ በዚሑኒ ማለት እዩ። እቲ ምቕጥቃጥ፣ እቲ ኩርባጅ፣ እቲ ሽቓቕ ምእታው፣ እዚ ካልኦት እውን ኣነ ማይ ኣይክዕብለይን፣ ኣልሓምዱሊላህ። ማይ ጠብዓን ዘይወረደኒ ክወሪደ ክብል ኣይደልን እየ። ኣነ ሓሶት ኣይዛረብን እየ። ላኪን እቶም ዝሪኦም ዝነበርኩ ማይ ዝሑል ሃበሮ እንታይ ይመስለኩም? ኣብዚ ግዜ ቁሪ ኣዝያ ቅርርቲ እያ፣ ኣብ ግዜ ሃሩር ከዓ ኣዝያ ሃሩር እያ። ከምዚ ጀው ናይ ሱዳን እዩ ማለት እዩ። ሕጂ ኣብቲ ግዜ ቁሪ እንታይ ይገብሩኻ? ማይ ዝሑል ሸንኬሎ ለይቲ ምድሪ ሰዓት 2 ወይ ሰዓት 3 ይኩዕውልካ። ሓደ ሓደ እዋን ገሊኦም ኣብቲ ሸንኬሎ ይእትውዎም። ገሊኦም ኣሲሮም ኣብዚ ቁፅሪ 8 ዝበሃል ከምኡታት ይኣስርዎም። ገሊኦም የንጠልጥልዎም። ኣነ ግን ፌሮ፣ ንባዕላ እታ ፌሮ ንዓይ እኽልቲ እያ ነይራ። ኣዝያ ከቢዳትኒ ነይራ። ትሕመኒ ነይራ። ማዕና ይበኪ ነይረ፣ ያኒ ኣግሂደ ክነግረኩም መራ ለይትን መዓልትን ኣብኡ ይበኪ ነይረ ማለት እዩ። ከምዚ ስቃይ ስለ ዝወረደኒ ኣብ መጀመርያ ሓደ ክፍርመልኩም እየ ኢለዮም። እቲ ፅሑፍ እንታይ ዝብል እዩ? እከለ ዝበሃል ወዲቡኒ ኣብዚ ውድብ ወይ እዚ ናይ ስለያ ማለት እዩ። ደሞዝ ከዓ 200 ዶላር ንወስድ ነርና ካብ ኤምባሲ ሱዳን። ብሓደ እከለ ዝበሃል ሳልሳይ ኣካል እሱ የምፀልና ነይሩ እቲ ደሞዝ ኢሎምኒ ማለት እዩ። እዚ ከምኡ ተፃሒፉ ኣሎ። ሕጂ እዚ ኩሉ ሓሶት እዩ። ጠብዓን እቲ እከለ ደሞዝ ኣምፂልካ ዝበሃል ኣነ ሪአዮ ማለት ኣብ ከረን ወዲ ከረን እዩ፣ ግን ተራኺብና ኣይንፈልጥን ኢና፣ ኣይንፋለጥን ኢና ማለት ክንድቲ ዕርክነት ወይ ገለ የብልናን። እዚ እቲ ሓኪም ግን እቲ እሱ ዝወዲቡካ ዝበሉኒ ከዓ እሱ እውን ኣይወደበንን። ሓደ ዝውድበኒ እንድሕር ኮይኑ እሱ ቅድመይ ብ6 ወርሒ ተኣሲሩ ነይሩ። ዝወድበኒ እንድሕር ኮይኑ ኣነ እንታይ ክገብር 6 ወርሒ ይፅበዮም? ሓደ እንድሕር ኣባል ስለያ ኮይንካ ቅድሚ 6 ወርሒ ሓደ ካብቶም ኣባላት እንድሕር ተኣሲሩ ኣነ ንምንታይ ይፅበ ስጋብ ዝእሰር? ስለዚ እዚ ሎጂክ ኣይኮነን ኢለ ተዛሪበዮም እውን። ግን እሶም ጠብዓን ኩን ፈየኩን እቲ ዘረቦም ማለት ግበር ኣይትግበር ስለ ዝኾነ ከይፈተኹ ፈሪመ። እቲ ምኽንያት ንምንታይ ፈሪመ እንድሕር በልኩም ፈሪህካ ክትብሉ ትኽእሉ። ኦፍ ኮርስ ፈሪሄ፣ ግን ኣብኡ ዝሞቱ ሰባት ስለ ዝረኣኹ ኣብኡ እንድሕር ሜትካ ዋላ ሓደ ክስታይ ኣይገብሩልካን እዮም ማለት እዩ። እቲ ሬሳኻ ኣበይ ከም ዝቕበር ከማን ፍሉጥ ኣይኮነን። ምክንያቱ ኣነ ብዓይነይ ዝሞቱ ሰባት ኣብኡ ስለ ዝረኣኹ ብሃበሮ ሕጂ ከይመውት ነፍስኻ ክተድሕን ጠብዓን ትፍርም። ፈሪመ። ድሕሪኡ ኣብ ሃበሮ 2 ዓመት ፀኒሐ ማለት እዩ። ኦፍ ኮርስ ኣብ ሸላ ከምታ ዝበልኩኹም 2 ሰሙን ተቐሚጠ፣ 2 ሰሙን ስጋብ ዝፍርም። ምስ ፈረምኩ እውን ኣብ ሸላ ክሳብ 5 ወርሒ ኣፅኒሖምኒ ማለት እዩ። ኣብ ሸላ ንበይነይ ሰብ ዝበሃል ከይረኸብኩ። ካብ 5 ወርሒ ግን፣ ካብ ድሕሪ 5 ወርሒ ግን ምስ ካልኦት ሰባት ሓዊሶምኒ ማለት እዩ። ከባቢ 50 ገለ ንኸውን ኣብ ሓደ ካሊእ ካንሸሎ ኣብፂሖምና። ኣብቲ ካሊእ ካንሸሎ ከዓ ክንደይ ሰባት ነርና? ኦኬ፣ ሕጂ ኣብ ሃበሮ ኣብታ ግፍሕ ዝበለት ካንሸሎ ቤት ትምህርቲ እያ ነይራ ከማን ሰሚዕና፣ እስሪ ቤት ኮይና ረኺብናያ። ግን በቲ ታሪክ ማለት እቲ ሰብ ኣብኡ እቶም ደቂ ሃበሮ ከምኡ ኢሎምና እዛ ቤት ትምህርቲ እያ ነይራ። ምልክታት እውን ኣለዋ ቤት ትምህርቲ ከም ዝነበረት። በዓል ዑስማን እያይን በዓል እድሪስ መንጆስን ግን እሶም እዮም እስሪ ቤት ቀይሮማ። እድሪስ መንጆስ ሓላፊ ናይ ፀጥታ ናይ ዞባ ዓንሰባ ዝነበረ እዩ። ሳልሕ እዚ ዑስማን እያይ ከዓ ሓላፊ ናይ ፀጥታ ናይ ሃበሮ ዝነበረ እዩ ማለት እዩ። ኣብቲ ግዜ እቲ ክምርመር ከለኹ በዓል ዑስማን እያይን በዓል መርሃዊ ዝበሃሉ ነይሮም። መርሃዊ ኣስመላሽ እዩ ሽሙ መስለኒ፣ ወዲ ሽፍሽፊት እዩ። እዚኦም ክልተ እዮም ኣነ ንዓይ ምሳይ ምርመራ ዝገበሩ፣ ዑስማን እያይን መርሃዊ ኣስመላሽን ማለት እንተዘይተጋግየ ሽሙ ኣቦኡ። ሽሙ ግን ርግፀኛ እየ መርሃዊ እዩ ሽሙ፣ ኣይርስዖን እየ እሱ። እዚኦም እዮም እቶም ዝቆጥቆጡኑ ዝነበሩ ከዓ ጠብዓን ብዙሓት እዮም። እሶም ጠብዓን እቶም ኣዝዮም ክፉኣት ዝነበሩ ዑስማን እያይ፣ መርሃዊ እውን፣ ሳልሳይ ከዓ መሓመድ እብራሂም ሽሙ፣ እሱ ተራ ዋርድያ እዩ፣ ግን ቀጥቅጥ ይብልዎ፣ ይቅጥቅጠኒ ነይሩ። ማሕሙድ ዳውድ ዝበሃል እውን እሱ እውን ይቅጥቅጠኒ ነይሩ። እሱ ርጉም ሰብኣይ እዩ፣ ኣዝዩ ርጉም እዩ። እንታይ ይበሃል፣ ሁማኒቲ የብሉን፣ ሰብኣውነት ዝበሃል የብሉን። ንዓይ ብበትሪ ብኩርባጅ ይሃርመኒ ነይሩ። ንካልኦት ከዓ ወላ ሽጋራ ከይተረፈ ኣብ ገጾም የንድደሎም ነይሩ ማለት እዩ። ክሳብ ክንደየናይ ሕሰም ከም ዘሕለፍና ኣብ ሃበሮ እዚታት ክነግረኩም ዘለኹ። ስለዚ መቸም እቲ ስቶሪ ነዊሕ እዩ። ሕፅር ሕፅር ኣቢለ እየ ክነግረኩም። ኣብ ሃበሮ 2 ዓመት ጌርና ከምዚ ሕሊፍናዮ። ደቂ ከረን ብዙሓት ኔርና ማለት እዩ። እዚኦም ኩሎም ሕጂ እንታይ እዮም ተባሂልና? ፖለቲካ ኢና፣ ፖለቲካ ኣለኩም ተባሂልና ኢና ማለት እዩ። ኣብ ሓደ እዋን ሲ 50 ገለ ንኸውን፣ ፅንሕ ኢሎም ከዓ እዚኦም 50 ኣብ ካልእ የብፅሕዎም፣ ካልእ 50 የምፁልካ። ከምዚታት ከባቢ 250 ዝኸውን ዋላ ሰባት 300 ዝኸውን ሰባት ርእየ ኣነ ኣብ ሃበሮ ኣብተን 2 ዓመት ዝነበርኩለን ማለት እዩ። ገሊኦም ሃገረሰብ እዮም መሳኪን ኣብኡ ዝሪኦም ዝነበርኩ፣ ካብ ከባቢ ኣስማጥ ዝመፁ፣ ካብ ከባቢ ሮታ ዝበሃል ከባቢ ኣስማጥ እዩ እሱ እውን፣ ካብ ሓልሓል፣ ካብ እንታይ ይበሃል በቲ ናይ ሩባ ዓንሰባ ንታሕቲ ገጽካ ምስ ወረድካ ዘሎ ከባቢታት ሰልዓ ወላ ካብ ጋሽ በርካ ከይተረፉ ሰባት ካብ በዓል ተሰነይ፣ ካብ ሃይኮታ፣ ካብ ኣቁርደት፣ እቲ ዓይነት ሰባት ኣብኡ ዝነበሩ እንድሕር ኢልኩምኒ ከዓ ምሁራት ሰባት ኣብ ሚድል ኢስት ዝተምሃሩ ብዙሓት ነርና። ኣነ ሓደ ካብኦም እየ ማለት እዩ። ሚድል ኢስት ዝተምሃርኩ፣ ዕራቅ ዝተምሃርኩ፣ ካልኦት ከዓ ሶርያ ዝተምሃሩ ነይሮም፣ ካልኦት ኣብ ግብፂ ዝተምሃሩ ነይሮም፣ ካልኦት ሱዳን ዝተምሃሩ ነይሮም። እዚኦም እቶም ምሁራት ንብሎም ንኽእል ማለት እዩ። ገሊኦም ኣባላት ናይ ቀደም ማለት እዩ፣ ብግዜ ገድሊ ኣባላት ናይ ተጋድሎ ሓርነት ነይሮም። ገሊኦም ግን ወላ ኣባላት ዘይኮኑ እውን ነይሮም። ከምዚ ከማይ ሕጂ ንምሳሌ ኣነ ኣባል ኣይነበርኩን፣ ጥራሕ ንጡፍ ናይ ተማሃራይ ነይረ እምበር ኣባል ኣይተጋደልኩን ማለት እየ። ዕድል ኣይረኸብኩን ክጋደል። ኣብቲ ግዜ ገድሊ ኣነ ይመሃር እየ ነይረ ማለት እዩ። ካልእ እንታይ እዩ? እዚኦም ሰባት መሳኪን፣ ኣነ ብዛዕባ ኣውራ መን እዩ ማለት ዘሕዝነኒ፣ እቶም መሳኪን መንግስትና ሒዙና፣ መንግስትና ክሕልየልና እዩ ኢሎም ሲ በቃ ወላ ተኣሲሮም ከለዉ ስቲል ካብ ርህራሄ ካብ መንግስቶም ይፅበዩ ነይሮም ማለት እዩ። እቲ ምኽንያት ከዓ መብዛሕቶም ኣብኡ ዝነበሩ ኣብ ሀበሮ ጅሃድ ኢኹም ኢልኩም እዮም ኣሲሮሞም ነይሮም ማለት እዩ። ንዓይ ሕጂ ከምታ ዝበልኩም ኣባል ስለያ ሱዳን ኢሎምኒ፣ ንዓይን ነዚኦም ምሁራት ዝተባሃልና ሰባት ገሊኦም ኣባል ስለያ ሱዳን ከምዚ ናተይ ክሲ ኣቕሪቦምሎም፣ ገሊኦም ከዓ እንታይ ሽሙ ኢሎሞም፣ ኣባል ናይ ጅሃድ ኢኹም ኢሎሞ ማለት እዩ። እቲ ሳልሳይ ክሲ ከዓ ዝነበረ ኣባላት ናይ እንታይ ሽሙ ኢኹም ኢሎሞም፣ ናይ እዚ ተጋድሎ ሓርነት ኤርትራ ወይ ከዓ ምስ ተቃወምቲ ርክብ ኣለኩም፣ ስቲል ቴሌፎናት ትገብሩ፣ ምስኦም ትራኸቡ፣ ገለ ገለ ኢሎሞም እዮም። እዚ ሰብ እዚ ኣብኡ ዝነበረ ኣነ 100 ካብ 100 ርግፀኛ እየ፣ ዋላ ሓደ ምስ ተቃወምቲ ይኹን ርክብ ዝነበረ ኣይነበረን። ምስ ጅሃድ ሓደ ሓደ ሰባት ምናልባት ብሓይሊ ብገለ ኣብቲ ከባቢ እንታይ እዩ ዝበሃል በቲ ሓሺሻይ ካብኡ ንንየው ዘሎ እቲ እዚ ከማን ቀደም እቲ ሓደ ሓዋን መጀመርያ ተስዓታት ጅሃድ ኣሎ ገለ ዝበሃሎ ዝነበረ ብፍርሒ ሽኮር፣ ኪሎ ሽኮር ዝሃበ፣ ከምዚ ዝሃበ ገለ እንተዘይኮይኑ ብጅሃድ ኣሚኑ ምስኦም ተጋዲሉ እሞ ከዓ ኣብዚ ምሳና መፂኡ ተኣሲሩ ኣነ ኣይረኸብኩን። ጅሃድ እየ፣ ጅሃድ። ምክንያቱ ኣብኡ ናይ ልብኻ ኢኻ ትዛረብ። ዳሕራይ ብሓንሳብ ምስ ኮና ማለት እዩ። ጅሃድ እንድሕር ነይሩ፣ ጅሃድ ነይረ ክብለካ ይኽእል እዩ እቲ ሰብ። ስለያ እንድሕር ነይሩ፣ ስለያ ነይረ፣ ኦልሬዲ ተኣሲሩ እዩ ዘሎ። ስለዚ ኣነ ጅሃድ ነይረ ዝበለኒ ሰብ ኣይነበረን። ጅሃድ ዝነበሩ እውን ኣይመስሉን፣ ወላ ብናተይ ትንታነ ክሪኦም ከለኹ። ስለዚ ኣብኡ ዝነበርና ጅሃድ ኣይነበርናን፣ ኣባል ስለያ ሱዳን ኣይነበርናን፣ ወላ ኣባላት ናይ ምስ ተጋድሎ ሓርነት እውን ወይ ከዓ ምስ ተቃወምቲ ዝረኸቡ እውን ኣይመስለንን። ምክንያቱ ገሊኦም ይፈልጦም እየ ኣነ ኣብ ከረን ከምኡታት ዓቕሚ ዝነበሮም ሰባት ኣይኮኑን። ገሊኦም ቴሌፎን ከማን ዘይብሎም ሰባት ነይሮም። ሞባይል ዘይብሉ ሰብ እዩ ነይሩ። ሞባይል ዘይብሉ ከመይ ገይሩ እዩ ከማን ክራኸብ? ቴሌፎን ኣብ ገዝኡ የብሉን። ቴሌፎን ኣብ ገዝኡ የብሉን። ገሉ ሓደ ኣብ ሓልሓል ይቕመጥ። ተረዲካ ኣሎ? ኣብቲ ግዜ እቲ ቴሌፎናት ውሱናት እየን ነይረን። 2007 ሲ ንሕና ምሁራት ተባሂልና፣ ዶኳትር ተባሂልና ኢና ቴሌፎናት ረኺብና ነርና። ገለ ምሁር ሰብ ነጋዳይ ገለ እንተኮይኑ ንጡፍ እምበር እቲ ግዜ እቲ ሕጂ ሲ ኩሉ ዘይከውን ነገር እዩ ነይሩ ማለት እዩ። ስለዚ I don't know እንታይ ይገብሩ ነይሮም በዓል እድሪስ መንጆስን ዑስማን እያይን ነዚ ህዝቢ ከጥፍኡ ኢሎም። መቸም ንሕና ረቢ ሳምሖም ጥራሕ ኢና ክንብል ንኽእል። እዚ እንታይ ሽሙ ምስ መፀ፣ ዓዳላ ምስ መፀ ወይ ከዓ እንታይ ይበሃል ብትግርኛ ዓዳላ ማለት ፍትሒ ምስ መፀ። ፍትሒ ምስ መፀ ኣብ ቤት ፍትሒ ክቐርቡ ኢና ንደሊ ከማን ንሕና እምበር ሕጂ ከማን ሬቨንጅ ወይ ገለ ኣይኮነን እቲ መልእኽቲ። እዋ፣ ስለዚ ሲ ኩሉ ዝበደለ ሰብ ኣብ ፍትሒ ቀሪቡ ፍትሒ ክወስድ ከምዚ ኢና ንደሊ። ሃገርና ከምዚ ኢና ክትከውን ኢና ንደልያ። ኣብቲ ናተይ ክመልሰኩም ኣንዊሓልኩም፣ ሶሪ። ካብ ሃበሮ 2 ዓመት ምስ ገበርኩ፣ ኦፍኮርስ ኣብኡ ገሊኡ ይርስዖ ኣለኹ። እንታይ ኢሎም ንመስለካ፣ ብጀካ እቲ ወረቐት ዝፈረምኩላ፣ ቪድዮ ኣምፂኦም ሲ ሕጂ ክትዛረብ ኢኻ፣ እቲ ዝበልካዮ ዝኣመንካሉ ክትዛረቦ ኢኻ ሕጂ ብቪድዮ ኢሎምኒ፣ ብቪድዮ ቀዲሖምኒ። ሕጂ እቲ ጽሑፍ ብትግርኛ እዩ ነይሩ። ጽሑፍ ናተይ ከማን ኣይኮነን። ጽሑፍ ብትግርኛ ዝተጻሓፈ፣ ዳሕራይ ግን ፀሓፎ ባዕልኻ ኢሎምኒ ብኢደ የፅሒፎምኒ። ነግል ማለት እዩ። እዚኣ መርሃዊ የፅሒፈኒ ነይሩ። መርሃዊ ኮፍ ኢሉ በታሕተ ሰድያ፣ ኣነ ኸ ኣፅሑፎ ይብሉ፣ እቲ ኸ በትርን ሶጥን ሒዙ፣ በትርን ኩርባጅን ሒዙ ይወጥውጥ፣ እቲ ዕስማን እያይ ማለት እዩ። መርሃዊ ኸ ይነግረኒ፣ ከምዚኣ፣ ከምዚኣ ይብለኒ፣ ሓንቲ ሰንተንስ፣ ሰንተንስ፣ ሰንተንስ ፅሒፈ እየ ማለት እዩ። ፈሪመ፣ ፅሒፈ ፈሪመ፣ እዚኣ ናተይ ከምዚኣ ተወዲያ። ድሕሪ ቁሩብ፣ ድሕሪ 5 ወርሒ ማለት እዩ፣ ኣብቲ ምስ ሓፈሻዊ ሰባት ምስ ሓወሱኒ ኸዓ፣ ቪድዮ ክንቀድሓካ ኢና ሕጂ ልክዕ ከምኡ እቲ ዝኣመንካሉ ክትብሎ ኢኻ ብኣፍካ ኢሎምኒ። ሕራይ ኢለዮም። ሕጂ እንታይ እዩ? ብዓረብ ክትብሎ ኢኻ ኢሎምኒ። ዋ፣ እሞ ኣነ ክፍርም ከለኹ ብትግርኛ እየ እኮ ፈሪመ ኢለዮም። ሕጂ ኖ፣ ኖ፣ ሕጂ እታ ኬዝ ተርጉማ ባዕልኻ ኢሎምኒ። እሞ ግዜ ረኸብኩም ክትርጉማ። ሕራይ በል፣ ሓንቲ መዓልቲ ዕድል ይብለካ ኣለና ኢሎምኒ። ዕድል ሂቦምኒ ክትርጉማ ካብ ትግርኛ ናብ ዓረብ ማለት እዩ። እታ ፅሒፍቲ ናተይ ናይ ሓሶት ስለ ዝኾነት ናይ ግድን ክትርጉማ ኣለኒ ብልክዕ ካብኣ ከዓ ክብል ስለ ዘለኒ ማለት እዩ። ሕጂ ሓንቲ መዓልቲ ዕድል ሂቦምኒ እታ ወረቐተይ እታ ዝፈረምኩላ ንዓ ኣምፂኦምለይ ኮፒ ኣምፂኦም ንዓ ኣፅኒዐ ኣቢለ፣ ተርጊመያ ማለት እዩ ናብ ዓረብ። ካልኣይ መዓልቲ ከዓ ቀዲሖምኒ፣ ብዓረብ ከምዚ ማለት ዘሴም ማለት እዩ። ኣነ፣ ጃሱስ ናይ ስለ ሱዳን ነይረ፣ እዚ 200 ዶላር ይወስድ ነይረ፣ ካብ እከለ ዝበሃል ይቕበል ነይረ፣ ካብ ዝኣቱ ከዓ 8 ወርሒ ገይረ። እዚታት ኩሉ ባዕሎም ዝፈጠርዎ እዩ። ኣብዚታት ፈርም ኢሎምኒ፣ ዝወደበኒ እውን እከለ ይበሃል። ከምዚኣ ሓፃር ነይራ፣ ሓንቲ ገፅ እያ ዝገርመካ። ብዛዕባ እዚኣ እውን ዳሕራይ ክነግረኩም እየ፣ እታ ኬዝ ኣስመራ ምስ በፃሕኩ ማለት እዩ። ሓፃር ምዃና። መቸም ኣሕበሮ 2 ዓመት ገይረ፣ ድሕሪ 2 ዓመት፣ ይመፁ ኣለዉ ክወስዱኒ ንከረን። ሓደ ሽሙ፣ መጋሪሕ ከማን ዝቕመጥ ኣባል ስለያ፣ እሱ መፂኡ፣ ወዲ ማሉ እዩ ሽሙ። እሱ መፂኡ፣ ብመኪና ገይሮም ዘሴም፣ መኪና ናይ ዕንጨይቲ፣ ብድሕሪት ዕንጨይቲ ዝሰቐለት ኣብኣ ሰቒሎምኒ፣ ቴንዳ ከዓ ከዲኖምኒ፣ ኣብቲ ሻርዕ ዝሓልፍ ሰብ ከይርእየኒ ማለት እዩ። ካብ ሃበሮ ስጋብ ከረን ብከምዚኣ ንከረን በፂሐ፣ ኣብ ፈሓምን ኣብ ዕንጨይትን ኣብኡ ሓዋቡ ኮፍ ኢለ ኣለኹ ማለት እዩ። ብድሕሪት፣ of course፣ ብቅድሚት ኣይኮነን። ንሳቶም ብቅድሚት ኮይኑ ወዲ ማሉን ካልኣይን ኣውቲስታን ይዕልሉ። ብድሕሪት ከዓ ኣነ ሓደ ብረት ዝሓዘ ሰብ ምሳይ ኮፍ ኢሉ ኣሎ። ከረን በፂሕና። ኣብ ከረን ኣብ እስሪ ቤት፣ ኣብ መጋርሕ እንዳ ቪላ እስሪ ቤት ኣለዎም። ኣብኡ ኣብፂሖምኒ። ክልተ መዓልቲ ኣብኡ ሓዲረ። ኣብኡ ከዓ መተኣስርተይ ቅድሚ ሕጂ ኣብ ከረን ዝነበሩ ገሊኦም ባርንቱ ወሲዶሞም ዝነበሩ እንደገና ናብ ከረን መሊሶሞም። ካብ ከረን ንሃበሮ ዝነበሩ፣ ካብ ሃበሮ ከዓ ባርንቱ ወሲዶሞም ዝነበሩ፣ ካብ ባርንቱ ከዓ እንደገና ንከረን ኣምፂኦሞም። ኣብኡ ተራኺብና እንደገና ጠቕላላ ሸሞንተ ሰባት ኮይና ማለት እዩ። ሓደ ካብኡ፣ ዳሕራይ ክንረኽቦ ኢና። ሸውዓተ ነርና፣ ሻምናይና ግን ዳሕራይ ኣብቲ ድጓና ናይ ከረን ምስ ኣብፅሑና ኣብኡ ክመፀና እዩ ማለት እዩ። እሱ ከዓ መርሑም ዘርኡ ቢዱ እዩ ማለት እዩ። እሱ ድሓር ከርክበና እዩ፣ ግን ሻምናይና እዩ እዩ። እቶም ሸውዓተ ግን ናበይ ንኸይድ? ኣብፂሖምና ንፅብሒቱ ወይ ድሕሪ ክልተ መዓልቲ ናብ ቤት ፅሕፈት፣ ናይ ስለያ፣ ናይ ሃገራዊ ድሕነት ናይ ከረን፣ እዚ እድሪስ መንጆስ ሓላፊኦም ማለት እዩ። ኣብኡ ኣብፂሖምና ኮፍ ኣቢሎምና፣ ኣብ ሰድያ ዘይኮነ ኣብ መሬት ኮፍ ኣቢሎምና፣ ከምዚ ምሩኻት እሞ ከዓ ምሩኻት እንታይ ማ ክትብሎ፣ ሕማቕ ዓይነት ኣተሓሕዛ ናይ ምሩኻት ከምኡ ኢና ንመስል። ብጣዕሚ ዘሕዝን ኩነታት ኢና ነርና። ሕጂ ኮፍ ኣቢሉና ኣብ፣ እድሪስ መንጆስ መን ነይሩ ምስኡ? ካልኣዩ ኮፍ ኢሉ ዝነበረ መኮነን ዝበሃል ነይሩ ምስኡ፣ ኣባል ናይ ስለያ እዩ። እዚኦም ኣብ ኮፍ ኢልና ከለና፣ ኮፍ ንሕና ኣብ መሬት፣ እሶም ኣብ ጣውላ ወይ ከዓ ኣብቲ ሰድያታት ኮፍ ኢሎም፣ እድሪስ ብትግረ ገይሩ ይዛረበና። መብዛሕትና ትግረ ስለ ዝነበርና ማለት እዩ። ሕጂ እንታይ ይብለና? እንቱም ጀሪመት ዓባይ ወዲኩም ለወጠን ኸይንኩም፣ ኸያነት ናይ ወጠን ጀላብ ወዲኩም፣ ያኒ ጅሃት ዑልያ ፈርደተኩም፣ ወጉል ኩሉ ነፈር ካይን 20 ሰነት ፈርደቱ ቤሌና። ንነፍሲ ወከፍ ሰብሲ እስኹም ሃገር ከዲዕኩም፣ ከዲዕኩም፣ ሃገር ከዳዓት ናይ ሃገር ኢኹም። ሕጂ፣ መንግስቲ ኸዓ ፈሪድኩም ኣሎ፣ ላዕለዋይ ኣካል ፈሪድኩም ኣሎ። ድሕም ዝብል የለን። መን እዩ ላዕለዋይ ኣካል ክንብል ኣይንኽእልን። መን ፈሪዱና እሞ ኣብ ቤት ፍርዲ ዘይቀረብና ዝኾነ ሕቶ ብፍርሂ ሲ ዝሓትት ሰብ የለን። ጠብዓን ሓቂ እዩ እዚ ማለት ኣብ እስሪ ቤት ኮንካ ኣብ ትሕቲኦም ኮንካ ክትሓትት ወይ መን ፈሪዱኒ ወይ ክትብል ኣይትኽእልን ኢኻ። ቤት ፍርዲ የለን፣ ገለ የለን። ኣብ ዝኾነ መጋኣብያ ድዩ ገለ ድዩ ቀረብናን ማለት እዩ። ብኸምዚኣ መቸም ተፈሪድኩም ኣለኹም 20 ዓመት ኢሎም ንዓይ ማለት እዩ። እቶም ምሳይ ዝነበሩ እውን ካብ 15 ዓመት ስጋብ 25 ዓመት ፈሪዶሞም። ሸውዓቴና ናበይ የብፅሑና ኣለዉ? ናብ ዱጋና ከረን ማለት እዩ። ዱጋና ከረን እስሪ ቤት እዩ። ኣብኡ ኣነ ዳርጋ ወርሕን ፈረቓን ገይረ ሓሚመ ከዓ ሽዑ ሕማም ብርቱዕ ገይረ ነይረ። ኣብ ከረን ከለኹ ሓሚመ ከለኹ ይዝከረኒ ወሲዶምኒ ንከረን ሆስፒታል። ኣብ ከረን ሆስፒታል ኣብኡ እተን ነርስታትን ሓካይምን ምስኦም መሳርሕተይ ማለት እዩ። ኣብኡ ምስ ረኣዩኒ በኽዮም፣ ብኽያት መፂእዎም። እሶም በኽዮም፣ ኣነ እውን በኽየ ምስኦም። ሕጂ እታ ኩነታት ክዝክራ ከለኹ ንባዕለይ ኣብ ሓዘን እየ ዝኣቱ። ሕጂ መቸም ኣብኡ በዓል ሲስተር ለምለም ፀኒሓናኒ ማለት እዩ። ደኳትር እውን ነይሮም፣ በዓል ዶክተር ስጋብ ሕጂ ኣብ ሜዲካል ኦፊሰር ናይ ከረን ኣሎ፣ ዶክተር ተኽለ ብርሃን፣ ተኽለ ብርሃን እዩ ሓቀይ ሽሙ፣ ከሰተ ብርሃን፣ ዶክተር ከሰተ ብርሃን። ከሰተ ብርሃን፣ እዋ፣ ሓላፊ ናይ፣ እሱ ሓላፊ ናይ ሜዲካል ዳይሬክተር ወይ ከዓ ሜዲካል ኦፊሰር ናይ ዞባ ዓንሰባ እዩ ማለት እዩ፣ ናይ ሚኒስትሪ ጥዕና። እሱ ነይሩ፣ ካልኦት እውን ነይሮም፣ ዶክተር ኪዳነ እውን ነይሩ፣ ነርስታት መዓት ነይረን። ሕጂ መቸም ብፌሮ ገይሮም ሲ ኣብቲ OPD ሕሙማት ዝረኣዩላ፣ እታ ኣነ ሕሙማት ዝርእየላ ዝነበርኩ ኣብኡ ምፂኦም ንኽረአ። ዶክተር ኪዳነ ርእዩኒ፣ መጣሕቲ የድልየኒ ስለ ዝነበረ ኣደቂሱኒ ማለት እዩ። ምስ ደቀስኩ ግን ድሕሪ 2 3 ሰዓት ሰብ በፃሕቲ ክመፁኒ ምስ ጀመሩ፣ መቸም ደስ ኣይበሎምን እቶም ንዖም ንዓይ ዝኣሰሩ ማለት እዩ፣ እቶም እንዳ ፀጥታ ደስ ስለ ዘይበሎም፣ እዚ ክቕየር ኣለዎ ወይ ከዓ ሪፌር ክበሃል ኣለዎ ኢሎም ንኣስመራ ሪፌር ፅሒፎምለይ፣ እንደገና ናብቲ እስሪ ቤት መሊሶምኒ ማለት ናብ ዱጋና ከረን። ካብኡ ብመኪና እንደገና ናይ ፅዕነት ናይ ዕንጨይትን ገለመለን ዝተፃዕነት ኣብኣ ሰቒሎምኒ ብላዕሊ። ዋላ ሓንቲ እሕትራም ዝበሃል ኣይነበረን። ዋላ ከም ሓኪም ኮይነሲ ቅድሚ ሕጂ እዚ ኩሉ 16 ዓመት ኣገልጊለ ነይረ ካብኡ ማለት እዩ። ካብ 91 ስጋብ 2007 ሲ 16 ዓመት ኣገልጊለ ነይረ ናብ ከረን ሆስፒታል። ስለዚ ራእዮ እሞ ብትሑት ደመዝ፣ ደሞዘይ 1800 እንታሽሚ እዩ ነይሩ። ኣነ ብፆተይ ምሳይ ዝተመረቑ ብቲ ግዜ እቲ ኣብ ደገ ይሰርሑ ዝነበሩ ክንደይ ዶላራትን ገለ እናተኸፈሉ፣ ኣነ ሃገረይ ይሕሸኒ ኢለ ኣብ ሃገረይ ብ1800 ናቕፋ ይሰርሕ ነይረ ማለት እዩ። እቲ ዶክተር ዘበለኒ ወይ ከማን ቁሩብ ሰብ ዝገበረኒ ከዓ ወይ ገዛን ገለን ዝገበርኩሉ ከዓ ገዛን መኪናን ዝገበርኩሉ ከዓ ብሰንኪ እቲ ፕራይቬት ክሊኒክ ናተይ እዩ ማለት እዩ። ብፕራይቬት ገንዘብ ክእክብ ክእቱ ጀሚረ እምበር በቲ ናይ ደሞዝ ጠብዓን ዋላ ሓንቲ ገዛይ ከራኸመና ኣይኣክልን እዩ። እዚ ኩሉ ተፀሚምና ኣቢልና ግን ኣብ መወዳእታ እቲ ፊድያ ናተይ እንታይ ነይሩ ማለት እዩ? እዚ ማእሰርቲ ወዲ ማእሰርቲ እሞ ከዓ ኮነ ኢልካ ስጋብ ሕጂ ክትርድኦ ኣይትኽእልን። ዋይ ንምንታይ ከምዚ ከም ዝገበሩኒ ብጣዕሚ እዚ ሕቶ እዚ ስጋብ ሕጂ መንግስቲ ክምልሶ ዘለዎ ሕቶ እዩ ማለት እዩ። ኣብቲ ጉዳይ ክምለስ ኣብ ከረን ካብኡ ብመኪና ናይ ፅዕነት ገይሮም ከምታ ዝበልኩኹም ንኣስመራ ወሲዶምኒ ሰምበል፣ ኣብ ሰምበል ከዓ ኣብ እስሪ ቤት ኢኻ ትኸይድ መጀመርያ። ኣብቲ እስሪ ቤት ወልዱ ዝበሃል ነርስ እሱ ተቐቢሉኒ። ካብቶም ኣሽማቶም ዝዝክር ካልኦት እውን ነይሮም፣ ግን መጀመርያ መዓልቲ እሱ እዩ ነይሩ ርእዩኒ ማለት እዩ። ካልኦት እውን ነይሮም፣ በዓል ፍረወይኒ፣ በዓል ጓልቃሺ ዝበሃላ። ፅቡቕ ዕርክነት እውን ጌርና። ኣነ ከም እሱር፣ እሳቶም ከም መሳርሕቲ። እሱ ምናልባት ዳሕራይ ንመፆ ንኸውን። ዳሕራይ መቸም ካብኡ ሪፌር ተባሂለ እንታይ ይበሃል፣ እዚ ሓሊበት፣ ኣብ ሓሊበት ከዓ ደቂሰ ማለት እዩ። መጥባሕቲ ገይረ፣ መጥባሕቲ ገይረ 2 ወርሒ ዝኸውን ኣብቲ ናይ እሱራት እስሪ ቤት ኣብ ሓሊበት ዘሎ ኣብኡ ፀኒሐ ማለት እዩ። ካብኡ ከዓ እንደገና ናብታ ሰምበል ተመሊሰ። ኣብ ሰምበል 5 ዓመት ገይረ ማለት እዩ። ምክንያቱ 2 ዓመት ኣብ ሃበሮ ገይረ ነይረ፣ ኣብ ሰምበል ከዓ 5 ዓመት። ኣብዘን 5 ዓመት እቲ ፍጻሜታት ምናልባት ኣሕፅር ኣቢለ እንድሕር ክነግረኩም ኮይነ፣ 2009 እየ መፅየ ሰምበል ማለት እዩ። ኣነ 2010 ዝኸውን ኣነ ጥርዓን ፅሒፈ ነፃ ሰብ እየ፣ ሓኪም እየ፣ ኣነ ንሃገር ኣይከዳዕኩ ገለ ኣይከዳዕኩ ኢለ ምስ ፀሓፍኩ ናብቶም እንዳ ፀጥታ፣ ካብቶም እንዳ ፀጥታ ድሕሪ 6 ወርሒ ዋላ ገለ ዝኸውን እቲ እዋን ረሲዐ ኣለኹ መፂኦምኒ መቸም 2010። እቶም ዝመፁ ንመን እዩ? እድሪስ መንጆስን ሓደ ናይ ማእከላይ ቤት ፅሕፈት ናይ ፀጥታ ኢሉ ሽሙ ኣይነገረንን። እዚኦም ክልተ ሰባት ኣብቲ እስሪ ቤት ናይ ሰንበል ረኺቦምኒ ማለት እዩ። እንታይ ይብሉ? እንታይ እቲ ጥርዓን ፅሒፍካዮ ዘለኻ ንስኻ? ገበነኛ ኣይኮንኩን ዶ ኣይገበርኩን ዶ ገለ ትብል ኢሎም። ንዎ ገበነኛ ኣይኮንኩን፣ ኣነ ሓኪም እየ፣ ንስኹም ከዓ መርትዖ የብልኩምን። እቲ መርትዖ ዘቕረብኩሞ ሓደ ሰብ ከምዚ እሱ እዩ ወዲቡካ ኢልኩምኒ፣ እቲ ሰብ ቅድመይ 6 ወርሒ ተኣሲሩ ዝነበረ እዩ። እዚ ሰብ እዚ ከዓ ምስክር ክኸውን ኣይክእልን እዩ። ስለዚ እሱ ንባዕሉ እውን ኣባል ስለያ ኣይኮነን ከም ዝፈልጦ ኢለዮም። እሱ እንተዝኸውን እውን ኦፍኮርስ እሱ ንዑ ዝምልከት እዩ፣ ግን ዋላ እንተዝኸውን እውን 6 ወርሒ ኣነ ኣብ ገዛይ ነይረ። ብዛዕባኡ ከማን ይሓትት ነይረ፣ ላዕልን ታሕትን ይብል ነይረ። ስለዚ ሲ ኣበይ ከይዱ ገለ ኢልና እቶም ኣብ ከረን ቤት ናይ እንዳ ፀጥታ ይኹን እንዳ ህግደፍ ይኹን እንዳ እዚኦም ወታደራት ቤት ፅሕፈታት ንኸይድ ነርና ክሓተሉ ዓርከይ ስለ ዝነበረ ማለት እዩ። እዚ ግን ኣነ ምስኡ ኣብ ዝኾነ ናይ ስለያ ድዩ ናይ ገለ ንጥፈታት ነይረ ማለት ኣይኮንኩን ኢለዮም። መርትዖ የብልኩምን ብሓፂሩ መቸም ኢለዮም። ገንዘብ ይወስድ ከም ዝነበርኩ እንታይ መርትዖ ኣለኩም ኢለዮም። እዚ ኩሉ እሳቶም ጠብዓን ዝብልዎ እንታይ እዩ? ኖ ኖ ንስኻ ኣባል ኢኻ፣ ከምዚ ኢኻ ገለ። እድሪስ መንጆስ ካብቲ ዘረባ ብዙሕ ተዛረበኒ። እንታይ ኢሉኒ? ንዓይ ከምዚ ናይ ንዕቀት ዓይነት ማለት እዩ። እስኻ ሲ ጀብሃ እያ ምሂራትካ ገለመለ ኢሉኒ። ንፈልጠካ ኢና ገለመለ ኢሉኒ። ዋ እሞ እንታይ ጀብሃ ምሂራትኒ? ኣብዚ ሕጂ ጀብሃ ምሂራትኒ፣ ሕራይ ተጋድሎ ሓርነት ምሂራትኒ ኣብ ዕራቅ፣ ስኮላርሺፕ ብኦም ረኺበ። ምስ ተመረቅኩ ግን ኣብዚ መፅእ ኣብ ሃገረይ ይሰርሕ ኣለኹ፣ ኣብ ትሕቲ መንግስቲ ኤርትራ ይሰርሕ ኣለኹ። ሕጂ ኣነ ንህዝበይ እየ ዘገልግል ዘለኹ እምበር ኣነ ኣብ ደገ ኮይነ ኣይኮንኩን ዝሰርሕ ዘለኹ ወይ ንጀብሃ ኣይኮንኩን ዝሰርሕ ዘለኹ። ሕጂ ከምዚ ኢለዮ፣ እሱ ግን በቃ ከምዚ ንዓይ ከነኣእስ ኢሉ እዩ። ትምህርትኻ እውን ንስኻ እኳ ባዕልኻ ኣይተማሃርካዮን፣ ጀብሃ ኢኻ ምሂራትካ ኢሉ ከምዚ ታሽሙ ክኾነኒ ደልዩ። እሞ እዚ እንታይ ዔብ ኣለዎ? እዚ እንታይ ጉድለት ኣለዎ ኢለ ኣነ። ጀብሃ ምሂራትኒ፣ ኣነ ግን ኣብዚ ሕጂ ኣብ መንግስቲ ኤርትራ ኮይነ ንህዝበይ የገልግል ኣለኹ፣ እዚ ዔብ የብሉን ኢለ። መቸም እዚኣ ይዝከረኒ ካብቲ ተዘክሮታት። እቲ ኣባል እቲ ካልኣይ ከዓ እንታይ ኢለዮ ኣነ? ስማዕ ኢለዮ፣ እዚኣ እታ ኣሚንካላ እንዲኻ ፈሪምካ ትብሉኒ ዘለኹም ሲ ሓንቲ ገጽ እያ ኢለዮ። ብሓንቲ ገጽ 20 ዓመት ኣነ ይፍረድ ኢለዮ። እዚስ ከመይ እዩ? ሎጂክ ኣይኮነን፣ ሎጂክ ኣይኮነን። ሕጂስ ከመይ ይመስለካ ኢለዮ። ምስኡ እውን እቲ ንዓይ ወዲቡኒ ዝበሃል ዘሎ ሰብ እውን ቅድመይ ብ6 ወርሒ ተኣሲሩ ነይሩ። ሕጂስ ኣነ ክመልቕ ኣይመኻኣልኩን፣ ማለት ክሃድም ኣይከኣልኩን። ስለዚ እዚ ሎጂክ ኣይኮነን ምስ በልክዎ እንታይ ኢሉኒ? ኖ ኖ፣ ጉድለታት እኳ ኣሰራርሓ ናይ ጉድለት ነይርዎም እዩ። እዚ ማለት ግን ንስኻ ገበነኛ ኣይኮንካን ማለት ኣይኮነን ገለመለ ኢሉኒ። ዋ ከመይ ገይረ ኢለዮ፣ ኣነ ሲ ኣብ ቤት ፍርዲ ክተቕርቡኒ ኣለኩም፣ መሰለይ ክትሕልዉ ኣለኩም፣ እንድሕር መሰል ኣለዎ ገለ ኢለዮ። መቸም ኢሉኒ፣ ስማዕ እዚ ኣየዋፃካን ኢሎም ንክልቲኦም፣ እዚ ኣየዋፃካን፣ ጥራሕ ንስኻ ምሕረት ግበሩለይ፣ በል ጠባይካ ዕሪ፣ ምሕረት ግበር። ኣነ ጠባየይ ካብ ቀደም ዕሩይ እዩ፣ ሓኪም እየ፣ ኣልሓምዱሊላህ፣ ፀገም የብለይን ኢለዮም። ኣብዚ እውን ትርእዩኒ ኣለኹም፣ 2 ዓመት ርኢኹምኒ ሕጂ ኢለዮም። መቸም እዚ ናይ 2010 ነይሩ ማለት እዩ። 2011 ወረቐት ትመፅእ ካብ እንዳ ፀጥታ፣ እንታይ ይብሉኒ? ካብተን 20 ዓመት ናብ 10 ዓመት ኣጉዲሎምልካ እንዶ ፀጥታ ይበሃል ማለት እዩ። ሕጂ ሓደ ኣብኡ ጃዕፈር ዝበሃል ሓላፊ ናይ ሰምበል ዝነበረ፣ ሌተናል ኮሎኔል ድዩ ዋላ ትሌንተ እዩ መስለኒ። ኣይኮነን፣ ኮሎኔል ኣይኮነን። ትሌንተ እዩ ምሽ? ሰርጀንቲ ገለ መሬታት እዩ። ሰርጀንቲ ገለ እዩ፣ እወ። ሓላፊ ናይ እስሪ ቤት ናይ ሰምበል እዩ ነይሩ። እሱ ብታሕጓስ እታ ወረቐት ሒዙ እናጎየየ መፂእኒ። ኣነ ኣብቲ ሕክምና ነይረ፣ ኣብቲ ግዜ እቲ ምስ ሕክምና የስርሑኒ ነይሮም፣ ኣብኡ ይተሓባበሮም ነይረ። ኣነ ምስ መፀኹ ከማን እቲ ናይ ሰምበል ሕክምና እቲ ክሊኒክ ቁሩብ ኣማዕቢልናዮ ማለት እዩ። ኣነን ገለ ብፆት ነርና፣ ኣማዕቢልናዮ ምስ ወልዱ ኮይነ ማለት እዩ። ወልዱ እዚኣ ፅቡቅ ገይሩ መዝሚዙኒ፣ ግን ንፅቡቅ እዩ። ኣነ ኣይፀላእክዎን፣ ብጣዕሚ ፅቡቅ። እቶም ሓካይም ኣብኡ ዝነበሩ እውን ተሓባቢሮምኒ፣ ክመስግኖም እውን ይደሊ ኣብዚ ግዜ እዚ። ይሰምዑኒ እንድሕር ኮይኖም፣ ምናልባት ሓደ መዓልቲ ይሰምዑኒ ይኾኑ። በዓል ወልዱ፣ በዓል ፍረወይኒ፣ በዓል ጓል ቀሺ፣ እዚኣቶም ይዝክር። ሓንቲ ሳባ እውን ትበሃል ነይራ፣ ዳሕራይ ግን ከይዳ እሳ የላን ኣብ ኤርትራ ከምቲ ዝተረዳእኒ ድሓር። እዚኦም ነይሮም። ካልኦት እውን ረሲዐዮም ይኾኑ። በዓል ሳልሕ ዝበሃል እውን ነይሩ ሓደ፣ ካልኦት እውን እዚኦም ነይሮም። እሱራት ድዮም? ሶሪ። ሓካይም እዮም፣ ናይቲ ቦታ እዮም። ኣባላት ጥዕና ናይ እስሪ ቤት ናይ ሰምበል እዮም። ኦኬ። እወ፣ ኣባላት ናይ ጥዕና እዮም። ሕጂ እቲ ጃዕፈር ሓላፊ እንድዩ፣ መፂኡ ይብለኒ፣ 10 መዓልቲ ገይሮምልካ ንዓ ዓብደላ ገለ መለ ይብልኒ። ኸላስ ኣነ ኸማን ጠብዓን ኦፍኮርስ ትሕጎስ ወላ ብመጠኑ፣ ታሕጓስ ናተይ ፍርቂ እዩ። ማለት ኣነ ንፁህ ከለኹ እንታይ ገይረ 10 ክፀንሕ ካብ ሕጂ ኢለ፣ ኣብቲ ግዜ እቲ ሕጂ ክንደይ ዓመት ገይረ ነይረ ማለት፣ 5 ዓመት ገይረ ነይረ ማለት እዩ። ምኽንያቱ 2007 ተኣሲረ፣ 2011 ከዓ መወዳእታ የምፅኡለይ ኣለዉ እቲ ወረቐት ማለት እዩ። መቸም ኣልሓምዱሊላህ ካብ ካልኦት ሓይሽ ኢለ ከዓ፣ 5 ዓመት ተሪፉኒ ኢለ ከማን የብል ነይረ ማለት እዩ። ድሕሪኡ እንታይ ኩነታት ተፈጢሩ? ጠብዓን ኣብ ከረን ኣብ ኣስመራ ከለኹ እቶም ብፆተይ ግን ኣብ ከረን ነይሮም። ኣብ ኣስመራ ንሕና ሰለስተ ሰባት ጥራሕ ነርና ካብቶም ሸመንተ ዝነገርኩኹም ማለት እዩ። መን መን ነርና ንሕና ካብቶም እሱራት? ኣነ፣ ማሕሙድ መስመር፣ ሳልሳይና ከዓ ዘርኡ ቢዱ ነይሮም ማለት እዩ ኣብ ኣስመራ። እቶም ካልኦት ግን እቶም ሓሙሽተ ኣበይ ነይሮም? ኣብ ኒዮው፣ ኣብ ከረን ነይሮም ማለት እዩ። እዚኦም ሰለስተ መቸም፣ ዘርኡ ሓሚሙ ነይሩ መስኪን፣ ኣዝዩ ሕማም ዲሜንሽያ ዓይነት ገይሩ፣ እንታይ ከም ዘጓነፎ ኣብ ሃበሮ ኣይፈልጥን እየ ኣነን፣ ምኽንያቱ እቲ መጀመርያ ብሓንሳብ ኣይተኣሰርናን። ካብ ምርኻብ ተራኺብና ኣብ ሃበሮ ተራኢና ማለት እዩ። ክንደይ ኣዋርሕ እውን ተቐሚጥና ብሓንሳብ፣ ዳሕራይ ክዕለመኩም እሱ ሕጂ ኣይኮነን። ግን ኣብ ሰምበል ክመልሰኩም፣ ኣብ ሰምበል እዚኦም ሰለስተ ሰባት ኣነ፣ ማሕሙድ መስመርን ዘርኡ ቢዱን ከዓ ኣብ ሰምበል ነርና፣ ኣብኡ ነብል ነርና ማለት እዩ፣ ንነብር ነርና። ዳሕራይ ኣብ ከረን እድሪስ መንጆስን እዚ ዕስማን እያይን ካብቲ መዝነቶም የውርድዎም ማለት እዩ። ዕስማን እያይ እቲ ሓላፊ ናይ ጸጥታ ናይ ሃበሮ ዝነበረ እዩ፣ ከዘኻኽረኩም መታን። የውርድዎ ካብቲ መዘነቱ፣ ይከስዎ፣ ማዕረፍ ብጉቦ ብገለመለታት ይኽሰስ። ሓሚሙ እውን ስለ ዝነበረ ሽኮርያ ገለመለታት ነይርዎ፣ ብርትዕቲ ሽኮርያ ነይራቶ። ጠብዓን ኣብ ሃበሮ ከለና ንእሽተይ ነይሩ ክመልሰኩም፣ መርፍእ ኢንሱሊን ይውጋእ ነይሩ። ኣነ እየ ዝወግኦ ነይረ። ሓደ ሓደ እዋን ይመፀኒ፣ ኣነ ምሂረዮ ማለት እዩ። መርፍእ ከመይ ከም ዝውጋእ ገለመለታት፣ እዚ ኩሉ እናቀጥቀጠ እናበለኒ ከሎ፣ ዳሕራይ ግን መፂኡ፣ መርፍእ ኢንሱሊን ኣነ እየ ምሂረዮ ማለት እዩ፣ ከመይ ከም ዝውጋእ። ኣብ ከረን ኣብቲ ካብ መዝነቱ ምስ ኣውረድዎ፣ ኣብቲ ግዜ እቲ ሓላፊ ዝነበረ በዓል ገርጊስ ዝበሃል ሓላፊ ናይ ዞባ ዓንሰባ ነይሩ። ሓደ ኸዓ መንጆስ እዮም ዝብልዎ መስለኒ እውን ናይ ወታደራት ሓላፊ ነይሩ። እዚኣቶም መቸም ከሲሶሞም ነዚኦም ከምቲ ዝበሃል ዝነበረ እዩ። ንሕና ብእስሪ ቤት ኮይና እዚ ዘረባታት ንሰምዕ ነርና። ሕጂ ኣውሪዶሞም ካብ መዝነቶም ንመን ሽሙ ንዕስማን እያይን ንእድሪስ መንጆስን። ሕጂ እዚኣ ዕድል ስለ ዝተረኸበት እቶም ብፆተይ ኣብ ከረን ዝነበሩ ክፅሕፉ ጀሚሮም ጥርዓን። ኣነ ግን ኦረዲ ፅሒፈ ነይረ ከምታ ዝበልኩም፣ እቲ መልሲ እውን ነጊረኩም። ሕጂ እንደገና ከዓ ካልኣይ ጥርዓን ፅሒፈ ማለት እዩ። ኣነ ዘሴም እዩ እቲ ዘረባ። ኣነ ንፁህ እየ፣ ኣነ ከዳዕ ኣይኮንኩን፣ ኣነ ሓኪም እየ፣ ንህዝበይ የገልግል ነይረ፣ ንነፍሰይ እውን ይጥቀም ነይረ። ኣብ ሃገረይ ኮነ ከዓ ከም ሓኪም ይሰርሕ ነይረ። ከምዚ ኢለ ይነግሮም ነይረ ማለት እዩ። መቸም ከወዳልኩም እታ ሕካያ ማለት እዩ። ነዊሕ እንድዩ እሱ እቲ ኣብ መንጎ ዘሎ። 2014 ከዓ ወርሒ 4 ከዓ ካብ እስሪ ቤት ወረቐት ኣምፂኦምልና። እዚኦም ሸመንተ ሰባት ዝብለኩም ዘለኹም ከዓ የላ ውፁ ኢሎምና ማለት እዩ። ከምዛ ሓንቲ ዘይገበርና ከዓ የላ ውፁ፣ ቀልጢፍኩም ውፁ ከማን ኢሎምና። ይዝከረኒ ሰዓት 3 ናይ ድሕሪ ቀትሪ እዮም መፂኦምና። የላ የላ ውፃእ ውፃእ፣ ምስቲ ካልእ ሰብ ከይትዛረብ፣ ዛቱ ንብረትና ከይጠርነፍና ከይረበልና ቢብ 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 ጠዋሊ ብከምዚኣ ወፂአ ማለት እዩ። ኣነ ድሕሪኡ 5 ወርሒ ዝኸውን ገለመለታት ኣብ ደገ ፀኒሐ፣ ገዛይ ገለመለታት ርኤ፣ ስድራይ ጠብዓን ኣይፀንሑንን፣ ደቀይ ኩሎም መሳኪን ብስንባደ ብገለ ከይዶም ፀኒሖምኒ፣ ደሃዮም ከማን ኣይነበረንን። ዳሕራይ መቸም መውፅኤ ፈሊጠ፣ ደሃዮም ደገ ከም ዘለዉ ፈሊጠ፣ ኦፍኮርስ ምስ ስድራ ክኸይድ ስለ ዘለኒ ከዓ ምስ ስድራይ ከይደ ብሱዳን ገይረ ንሱዳን ዓመትን ገለን ዝኸውን ተቐሚጠ። ሕጂ ኣውስትራልያ መፂአ ኣለኹ። ኣልሓምዱሊላህ ክዛረብ በቂዐ ኣለኹ። እዚኣ እያ። ሶሪ ኣንውሐልኩም ከይከውን። ኣንዋሕካልና ከቋርፀካ ዘለኹ እምበር ብዙሕ ሕቶታት ነይሩ። ግን ደሓን ማይ ስተ እሞ ምስ ሙሉጌታ፣ ምስ ሙሉእ፣ ዋይ፣ ስለምንታይ ሙሉጌታ ዝብለካ ዘለኹ? ሙሉእ። ሙሉእ። እዋ። ያ። ሙሉጌታ ዝበሃል ዓርኪ የለን። ሶሪ፣ ሙሉእ። ሙሉእ፣ ንስኻ ከ መዓስ ተኣሲርካ? ሕጂ እዛ ናይ ዶክተር ዓብደላ ክብላ ዝጸንሐሲ እንታይ እዩ ኣብ መወዳእታ እቲ ሪዋርድ ብዓድና ዘሎ እንዲ ክነግር ጸኒሑ ዶክተር ዓብደላ። እቲ ስራሕ፣ እቲ ምሽ ኣለካ ንዓደይ ምባል ገለሲ ዳርጋ ንዓኻ ናብ ሽግር እዩ ዘውድቐካ ምሽ ኣሎ። ከምዚ ንዓኻስ ክብሪ ኣይኮነን ዝወሃበካ። ከምዚ ንስኻ ካልእ ዕላማ ዘለካ፣ ካልእ ሓይሊ ዘለካ ወይ ገለ ምሽ ኣሎ። ንስኻሲ ገለ ዕላማ ሃሊካ ኢኻ ትሰርሕ በቃ። ማለትሲ ኤርትራዊ ኮንካ እንታይ ይጽበየካ መስለካ እቲ መንግስቲ ንበሎ ዋላ እቲ ኣብኡ ዘሎ ክስታይ? ኤርትራዊ ኮንካስ ክትሃድም ጥራይ ይጽበየካ ባይ ዘ ወይ። ከምዚ ስራሕ ገዲፍካ፣ ሞያኻ ገዲፍካ፣ ስድራኻ ገዲፍካ፣ ዓድኻ ገዲፍካ ክትከይድ ጥራይ ዝደልየካ። ሕጂ እንታይ ይገብረካ? እንድሕር ትሰርሕ ኮንካ ግን ኣዚኻ ተወፊኻ ትሰርሕ፣ ኣዚኻ በቃ ክሕግዝ ኣለኒ ገለ እንድሕር ትብል ዓይነት ሰብ ትኾንካ ግን እታ ትመፀካ ሽልማት ወይ ትወሃበካ ኣብ ክንዲ ማህያ ማለት እዩ። እዛ ዶክተር ዓብደላ ክብላ ዝፀንሐ ኣነ ኣብ 2011 ወርሒ 3 ዕለት 30 እየ ተኣሲረ ኣነ። ምስዚ ናይ ኣረብ ስፕሪንግ ዝበሃል ዝነበረ ኩነታት ወርሒ ክንደይ እዩ ጀሚሩ? እሱ ኣብቲ 2011 እዩ ጀሚሩ። ሽዑ ግዜ እዩ በቃ። ሽዑ እቲ ኩነታት ምሽ ኣሎ ክሳይ ነይሩ። ዳርጋ ኣፍካ ማይ ዘምዕቕ ኩነታት እዩ ነይሩ። ዳርጋ ክትብሎ ትኽእል ኢኻ ምሽ ኣለካ። ከምዚ ንፋሶም ይልከየና ትብለሉ ግዜ እዩ ነይሩ ሽዑ። ኣብታ ኩነታት ሳይ እየ ኣነ ዝእሰር ዘለኹ። ሕጂ ብዙሕ ከምዚ ዶክተር ዓብደላ ክብሎ ዝፀንሐ መርትዖ ዘለዎ፣ ክሲ ዘለዎ፣ ገለ ዘለዎ ነገር የለን። ናተይ ሕጂ ካብ ናይ በዓል ዶክተር ዓብደላ ፍልይ ዘብሎ ነገር ተሎ ባዕልኻ ተዛረብ እያ ነይራ። በቃ ባዕልኻ ተዛረብ፣ ተናሳሕ ወረ ኢልኒ ዶክተር፣ እዚ እድሪስ ማንጁስ ዝብሎ ተናሳሕ ኢልኒ። ከምዚ ናብ ቀሺ ከይድካ ትናሳሕ ዓይነት ተናሳሕ እሞ መንግስትኻ ክትክሕስ። እዚኣ ዘረባ እዚኣ ክሳዕ መወዳእታ ምሳይ ነይራ። ኣብቲ ቤት ማእሰርቲ ንሳ ነይራ ምሳይ። ዝገበርካዮ ባዕልኻ ንገረና፣ ተናሳሕ በቃ። ካልእ የብላን። ወይ ከምዚ ጌርካ ወይ ከምዚ ኢልካ ምስ በዓል ክስቶ ተራኺብካ ከምዚ ትገብር ገለ ወላ ሓንቲ የለን። እዚ ተረዲኻኒ? ሕጂ ሓንቲ ሲ እንታይ ኣምፂኡ ነይሩ ናይ እዛ ጅሃድ ኢልካ ምእሳር ምሻላ። እዛ ጅሃድ ኢልካ ምእሳር ሲ ሓደ ግዜ ሓደ ክንደይ ዝኾኑ ሰባት መፂኦምና መስለካ፣ ሓደ 10 ክንደይ ዝኾኑ ሰብኡት መፂኦምና። ካብዚ ከባቢ ሓጋዝ፣ ከባቢ በጉ፣ መን እያ ትበሃል ኣላ ዓዲ ንእሽተይ፣ ካብዚ ካብ በጉ ጥው ኢልካ ንሓጋዝ ክትጥወ ከለኻ ፍርድጊ ገለመለታት ዝበሃል ዓድታት ኣብኡ ዘለዋ፣ ካብአን ዝመፁ ሓረስቶት እዮም ኩሎም። ገሊኦም ኣብ ሓጋዝ ድኳን ዘለዎም፣ መብዛሕትኦም ግን ከምዚ ኣገልግሎት ኮይኖም ዕረፍቲ ዝመፁ እውን ነይሮም። ኣገልግሎት ኮይኖም ዕረፍቲ ኢሎም መፂኦም። ገሊኦም ሓረስቶት ኣብቲ ዓዲ ዝነብሩ፣ ገለ ነጋዶ ሰልዲ ዘለዎም ኣምፂኦም ጅሃድ ኢሎም ንብምልኦም ኣፈሪሞሞም ይብለካ ኣለኹ። ኩሎም ፈሪሞም ጅሃድ ኢና ኢሎም። እንታይ ነይራ ኣብ ከባቢ በጉ ሓንቲ RPG ድያ ገለ ተተኩሳ ሓደ ምሸት ንሓንቲ መኪና ተሳሒታ RPG ተተኩሳ እያ ብልክዕ። ሕጂ ተኳሳያ ንምፍላጥ እዩ እቲ መስርሕ ማለት እዩ። ሕጂ ኣምፅእ ኣቢልካ ነዞም ኣብቲ ከባቢ ዓዲ ዝፀንሑ ክወስድዎም ባህርያዊ እዩ፣ ሕራይ ኣብኡ ስለ ዝኾነ ዓዶም። ሕጂ እንታይ ገይሮም? ኣናጢጦም ኣግፊሖማ ነታ ምእሳር። ብተሰነይ ናይ ባዶ ትሽዓተ ነጋዳይ ዝነበረ፣ ብኸረን ዝነበረ ነጋዳይ ብገለ ገይሮም ኣፀቢቖማ ምሽ ኣለካ፣ ከምዚ ሓንቲ ስራሕ ሰሪሖም። ሕጂ እንታይ ገይሮም ዛንታ ኣትዮም ላኡ ከምዛ ዶክተር ዓብደላ ወዲብኒ ክስቶ ከፍለኒ ነይሩ ገለ ዘበልዎ ማለት እዩ። ቦምባሲ እቲ RPGስ ካብ ተሰነይ ክስቶ ልኢኽዋ ብመኪኑ ሒዝዋ መፂኡ እቲ በዓል ተሰነይ ነጋዳይ ፍሉጥ ሰብኣይ ማለት እዩ። ክስቶ ክስቶ ዝበሃል ሰብኣይ ሒዝዋ ነታ ቦምባ መፂኡ ነቶም ጅሃድ ሂቦም፣ እቶም ጅሃድ ከዓ ተኩሶማ ማለት እዩ። ሕጂ እዚ መስርሕ ብምሉእ ናብኡ ንሰርሕ ነርና እዩ መፂኡ። ንክስቶ ከዓ ጠቁምዎ፣ ኣብ ከረን ዘሎ ከምዚኣ ደላቶ ወዲ ጠቁምዎ ንዑ ከዓ ኣእትዮሞ ንዑ። ብምሉኦም ኣሚኖም ፈሪሞም ይብለካ ኣለኹ። ብምሉኦም እወ ኢሎም፣ በቃ እቲ ዛንታስ ሓቂ ኢሎም ፈሪሞም ጅሃድ ኮይኖም። ሕጂ ሓደ ሰብ ኣይፈረመን ኣብታ ግሩፖም፣ ሓደ ሰብ ጥራይ ኣይፈረመን። ኣነ እዚ ኣይፈልጥን እየ፣ እዚ ዝበሃል ዋላ ቀተሉኒ ኣነ ኣይፍርምን እየ ኢሎም። ፌሮ ካብ ኢዱ ክሳዕ ምፍታሕ ኣቢ ተኣሲርዋ። ኣብኡ መሪታ ገለ ምፍታሕ ኣብያቶም ገለ በሰይሮም ገለ ፈቲሖማ ኣብ መወዳእታ ፋይናሊ። ካብኡ ንካርሸል እዮም ደምፅኦም። ካርሸል ምስ መፁ እቶም ሰብኡት ሕጂ እንታይ እዮም ክኾኑ? በኽዩ ጥራይ በቃ ሙሉእ መዓልቲ በኽዩ። ከምዚ በቃ ኣነ ሓንቲ ከይገበርኩ ከምዚ ኢሉ እዮም። ኣነ ካብ ዋላ ሓንቲ ሓደስ ምስ ሓዉ ተኣሲሩ ነይሩ፣ ምስ ሓዉ። ነቲ ሓዉ ከይተረፈስ እወ እቲ ሓወይስ ተሓባባራ ኢሉ በሃሃሉ ነንሕድሕዶም። ብማህረምቲ እየ ዝብለካ ዘለኹ፣ ምህራም፣ ብምህራም ዝኣክል። ሽዑ ደሓር ሪኦማ ንመን እዮም ከሽክልዎ ደልዮም ሽዑ ነዚ ትብሎ ዘለኻ ሓላፊ ናይ ፀጥታ ዝነበረ ዝሞተ፣ እዚ መን እዩ ዝበሃል፣ ዶክተር ዓብደላ፣ ወዲ እያይ ዝበሃል፣ ወዲ እያይ I think። ንዕኡ ከሽክልዎ ስለ ዝደለዩ፣ ንዕኡ ከጥፍእዎ ስለ ዝደለዩ ሽዑ እንታይ ገይሮማ? ነታ ኬዝ ከም ብሓድሽ ሪቫይዝ ትገበር ተባሂሉ። ሕጂ እሱ ኦልሬዲ ውድእ ኣሎ ማለት እዩ። ዩዝ ኤንድ ስሮው እንድያ፣ እሱ ውድእ ስለ ዘሎ ነታ ኬዝ ሪቫይዝ ገይሮም ሽዑ እቶም ዝገበሩን ዘይገበሩን፣ ሽዑ እንታይ ኢሉ እቲ መርማሪ መስለካ? ወዲ በየነ ዝበሃል፣ ካሕሳይ በየነ ዝበሃል ፍሉጥ እዩ መርማሪ። ኣብ መንጎ ክሓቶም ከሎስ ንሕና ሓንቲ ከምዚ ገበርናን ከምዚ ገበርናን እሞ ጌርና ኢልኩም ፈሪምኩም፣ ናብ መንግስቲ ብፂሕናዮ ኢና ምስ በሎም እንታይ ኢሎም እቶም እሱራት? እሞ ንሕና ተጋጊና በቃ ኣጋጊናኩም። እቲ ተበደለስ ኣጋጊናኩም ይብል ኣሎ። ትሰምዓኒ ኣለኻ? ሰማዕካ ኣለኹ። በቃ ንሕናስ እወ ጌርና ኢልና ኣጋጊናኩም ኢና፣ በቃ ይቕሬታ ግበሩልና በጃኹም፣ ንመንግስቲ ይቕሬታ ክንሓቶ በጃኹም ገር መን ከም ዝገበሮ እኮ ንፈልጥ ኢና ንሕና ኢልዎም ፋይናሊ። ሕጂ እሶም እንታይ እዮም ደልዮማ ነይሮም? ነዚኦም ሰባት እዚኦም ምጠፍኡ እኮ ከጥፍዎም እዩ መደብ ነይሩ። ግን እቲ መንሽሙ ከዓ እቲ ወዲ እያይ ዝበሃል ከዓ ከኣልይዎ ደልዮም፣ እታ ስርሑ ወዲኡ ማለት እዩ። እቲ ኩሉ ዝገብሮ ነበረ እቲ ሚሽን ናቱ ተወዲኡ እዩ። ካልእ ሰብ ክቕየር እዩ ማለት እዩ። ሕጂ ንወዲ እያይ ክሰልበጥዎ ስለ ዝደለዩ ንዓኣቶም ከምዚኣ ገይሮም ካብ ካርሸል ሰብ ወፂኡ ይፈልጥን ይብለካ ኣለኹ። ካብ ካርሸል ሰብ ኣይወፅን። ዋላ ክትወፅእ ተኾንካ ሓደ ሰብ እንተወፂእካ ኣብ ክንደይ ዓመታት ዘጋጥም ማለት ንገዝኡ ድኸይድ ካብ ካርሸል እዩ ብቐጥታ ዳርጋ ሓደ ሰብ ገለ ወፅእ ኾን። ተረዲኻኒ? ሓደ ሰብ እዩ ክወፅእ ድኽእል ድኸውን። ንዕኦም ከምዚ ናይ መርዓ ኣውፂኦሞ፣ መርዓ ድመስሉ ምሻ ኣለካ ዓሰርተ ክንደይ ሰብኣይሲ ብሓንሳብ በቲ ጌት ኣውፂኦሞ ካብ ካርሸሊ። ካብ ካርሸሊ ፈሊጥካ ኣለኻ ረዲ? ፈሊጥካ፣ ካርሸሊ ፈሊጥካ ኣለኻ። ብካልኣይ መደበር ናይ ኣስመራስ ብግምጣሉ ዘሎ እዩ። ካብኡ ሰብ ኣይወፅን እዩ፣ ቶታል ኣይወፅን እዩ፣ ኣብኡ ዝኣተወ ሰብ ኣይወፅን እዩ። እዚኣቶም 15 ክንደይ ዝኾኑ ሰባት ተኣኪቦም ንገዛኹም ኪዱ ኢሎሞም። ገሊኦም ረኽቦም ነይረ ኣብ ከረን ኣክቹዋሊ ምስ ወፃኹ። ሕጂ እንታይ ክብለካ ደልየ፣ እቲ ስራሕ ዝነበረ ድራማታት ነቲ ህዝቢ ስምሻ ኣለካ ከምኡ ጌርካ ትቆፃፀሮ። ሕጂ ንዶክተር ዓብደላ ስለያ ናይ ሱዳን እንድሕር ኢሎሞ ነቲ ሓደ ከዓ ስለያ ናይ ወያነ ገብርዎ፣ ነቲ ሓደ ስለያ ናይ በቃ ኣሎ ኣስማት ኣሎ፣ ዝወሃብ ኣስማት ኣሎ። ኣነ ንባዕለይሲ ክወፅእ ከለኹ ዝተዋሃበትኒ ወረቐት እንታይ ትብል መስለካ? ስለያ ናይ ግዳማውያን ተፃባእቲ እያ ትብል። መን እዮም እቶም ግዳማውያን ተፃባእቲ ከማን ኣብኡ ስፐሲፊክ ኣይኮነን። ስለያ ናይ ግዳማውያን ተፃባእቲ በቃ ተወዲኣ። እሳ ትብል ወረቐት ኣላ ምሳይ እታ ወረቐት። ባረከላ ፊሆም ከማን ምስክር ክትኮነኒ ሲቦምኒ ከማን ኣቐሚጠ ኣለኹ። ዓሽ ፅቡቅ ገይረ ጠሪዘ ገለ ኣቐሚጠ ኣለኹ ነው። ሕጂ እንታይ ክብለካ ደልየ? ክትወፅእ ከለኻ ሂቦምኻ እታ ወረቐት? እወ መፋነዊ ዝብል ምሽ ኣሎ። ናይ እሱር መፋነዊ ትብል ኣላ። ዋላ ዶክተር ዓብደላ እውን ኣላቶ። እወ፣ ሓቁ እዩ። መፋነዊ ናይ እሱር እያ ትብል። እወ። ሕጂ እሳ ኣብኣ ሳጓ ገብሩልካ ማለት እዩ። ንስኻስ ብምንታይ ተኣሲሩ ነይሩ? ምኽንያት ማእሰርቲ ኢላስ ኣላ ማለት እዩ። ሕጂ ናተይ ስለያ ናይ ግዳማውያን ተፃባእቲ እያ ትብል። ናይ ዶክተር ዓብደላ ናይ ሱዳን፣ ናይቲ ሓደ ናይ ወያነ፣ ናይቲ ሓደ ናይ ገለ ከምኡ ኣሎ ማለት ኣስማት ኣሎ ማለት እዩ። ሕጂ እዚ ብምሉእ ግን እንታይ ድራማ እዩ፣ ፋብሪኬሽን እዩ ምሽ ኣለካ። ነቲ ሰብሲ ከም ዝበልኩኻ እዩ። እቲ ሰብ ብግዴታ እዩ ዓዱ ክገድፍ ዘለዎ። ኣነ ንባዕለይ ድሕሪ ማእሰርተይሲ ክወፅእ ብዙሕ መደብ እውን ኣይነበረንን፣ ሓቂ ዘረባ። ክወፅእ ካብ ኤርትራ ብዙሕ ተረዲኻኒ? ክወፅእስ መደብ ኣይነበረንን። ግን ንኽገድፎ ነቲ ስራሕ ኢሎም ብምሉእ እቲ ሽዑ ዝተምሃረ ሓድሽ ግራጅዌት ዝመፀ ደሞዝ እናወሰደስ ኣነስ ደሞዝ ኣይወሃብን ነይረ። ማለት እዚ ክኸይድ እዩ፣ ምኻዱ ይተርፎን እዩ፣ በቃ ደሓን፣ ክኸይድ መታን መቀላጠፊ ኮኖ እዩ ዝዓይነቱ። በቃ 8 ወርሒስ ደሞዝ ዝበሃል ኣይሃቡንን። ሓንቲ ቅርሺ የድለካ። ካብ ማእሰርቲ ወፅየስ 8 ወርሒ ብዘይ ደሞዝ ማለት፣ ኩሉ ሰብ ደሞዝ እናወሰደ ኣነ ጥራይ ደሞዝ ዘይብለይ ዝሰርሕ። ሕጂ እንታይ እዮም እሳቶም ፑሽ እዮም ዝገብሩኻ፣ ንውፃእ ግደፎ፣ በቃ ክሪኡኻ ኣይደልዩን እዮም። ንዓና ከማን ኣውፂኦምና ከማን ማለት ሲ ኣውፂኦምና ከማን ካብቲ ቤት ማእሰርቲ። ግን እቲ ዝግበረልካ ድፍኢት ሲ ነታ ዓዲ ግደፎ እዩ፣ በቃ ግደፎ ነታ ዓዲ። ወላ ሓንቲ ካልእ ከምዚ ከምዚ ኣይኮነን። ከም ስለ ዝገበርካ፣ ስለ ዘጉደልካ፣ ስለ ዝበደልካ ገለመለ ኣይኮነን። ኣራሚ ኸ ኣይኮነን፣ ወላ ተቀፃፅዓ ኸ ኣራሚ ኣይኮነን። ዋላ ንዝተጋገየ ሰብሲ ክትእርሞ ኢኻ ዘለካ እምበር፣ ስቕ ኢልካ ገበነኛ ኢልካ ጥራሕ ሒዝካ ፀኒሕካ ስኪድ ኣይትብሎን ኢኻ እኮ። ትእርሞ። ከምዚ ከምዚ ክትገብር የብልካን። እዚአን እዚአን ዝበደልካየን ነገራት እዚኣተን እየን። ድሕሪ ሕጂ ነዚአን ተደጊምካ ካብኡ ዝኸፍእ መቕፃዕቲ እውን ክመፀካ ክብሉካ ኣለዎም። የለን ከምኡ ዝበሃል። መእረሚ ይኮነን። ንስኻ ክትዓኑ ኢኻ ትኣቱ ማለት ኣብኡ። ኣብቲ ማእሰርቲ ናይ ኤርትራ ትኣቱ ከለኻ ክትዓኑ ገለ። ሕጂ እዛ ናይ ዶክተር ዓብደላ ስራሕ ኣብ ሰምበል ዝነበረት ናይ ሕክምና ምፅእ ምስ በልኩ ኣነ ሓቲቶምኒ እዮም ቀልጢፎም። ኣብኣ ክሰርሕ፣ ኣብኣ ዶክተር ዓብደላ ወፂ ኣሎ፣ ኣነ ከዓ መፅየ ኖ፣ ኣብኣ ክትኣቱ ኢሎምኒ። ኣይኣቱን ኢለ፣ ኣነ ክእሰር እየ መፅየ ኢሎም ናብዚ። ክእሰር እየ መፅየ፣ ኣነ ክሰርሕ ኣይመፃእኩን ኢለ። ምክንያቱ እቲ ገባብ እቲ ኣብኡ ነበረ ቢሮክራሲ ፈልጦ እየ። እቲ ቤት ማእሰርቲ ዘሎ ምሕሳው ኣሎ፣ ከምዚ ገይሩ፣ ከምዚ ገይሩ፣ 10 ስለያ ገብሩልካ ኣብኡ። 10 ንዓኻ ዝሕልዉ ሰባት እዮም ዝገብሩልካ። ኣዚኻ ከም ናይ ዶክተር ዓብደላ ከማን ኣነ ከመይ ገይሩ ሰርሕ ነይሩ፣ እንድዒ ኣይርዳእንን። ግን 10 ገለ ዝኾኑ ኣብቲ ከባቢኻ ብምሉኦም ንዓኻ እዮም ዝሕልዉ። ምስ መን ተዛሪብካ፣ ምስ መን ዕሊልካ፣ ነየናይ ሕሙም መድሃኒት ሂብካ፣ ነየናይ ሃብካን፣ ነዚኦም ብምሉኦም መዓልታዊ ሪፖርት እዮም መሊስካ ከተምፅእ፣ መሊስካ ሽግር ኢኻ ተምፅእ። ሕጂ እቲ ማእሰርቲ ከዓ ፀፀዊዖም ኣብቲ ኦፊስ በዓል እዚ ዝብለካ ፀንሐ፣ በዓል እዚ፣ መን እዩ ክብሎ ፀንሐ፣ ተስፋ ህይወት ዝበሃል ሰርጌንቲ ክንብሎ ፀናሕና። ንሳቶም ከዓ ፀፀዊዖም ኣብቲ ኦፊስ ከዓ ናቶም ቶርቸር ገብሩኻ ማለት እዩ። ናይቲ ዓብ ማእሰርቲ ከይኣኽለካ ሲ ናቶም ከዓ ኣለዎም፣ ንሶም ከዓ ናቶም። ኩሉ ሰብ ስነ ናቱ ስልጣን የርእየካ ማለት እዩ። ሕጂ ካብዚ ኩሉ ኣነ እንታይ ኢለ፣ ኖ፣ ኣነ ይሰርሕ ነየ ብሕክምና፣ ኣነ ክእሰር ጥራይ መፅየ ኢለ ብኣ ወዲአ እያ ማለት እዩ። ኦኬ፣ ከመይ ገይሮም ኣሲሮምኻ? ካብታ መጀመርታ ዝወሰዱኻ፣ ካብ ስራሕ ድዮም ወሲዶምኻ? ካብ እታ ስቶሪ ጽርግያ? ኮሳ፣ እዛ ዶክተር ዓብደላ ክብላ ፀንሐ፣ ልክዕ ሰ ኣብኣ መኮነን ኢልካ ፀኒሑ፣ መኮነን መፂኡ ካብታ ስርሐይ ወሲድኒ። ኣክቹዋሊ ኣኼባ እያ ነይረ ከማን፣ ናይ ስራሕና ናይ ሚኒስትሪ ጥዕና ኣኼባ ነይሩ። ካብታ ኣኼባ መፂኡ ካብቲ መንጎ ብምትሕብባር ናይቲ ናይ ዞባ ዓንሰባ ናይ ምምሕዳርን ፋይናንስን ዝበሃል ሓላፊ ከማን መፂኡ መኮነን። ጋሪ ዝበሃል፣ ዘካርያስ ዝበሃል ኣሎ፣ ዶክተር ዓብደላ ፈልጦ እዩ። ብናቱ ምትሕብባር እዩ ከማን መኮነን ዝመፅእ ናብቲ ስራሕ ማለት ናብቲ ኣኼባ። ኣብኡ ከም ዘለኹ ተፈሊጡ ኣሎ። ኣብኡ ከዓ ኣለዋ ተጋደልቲ ነበር ገለ ከዓ ኣለዋ። እሳተን ከዓ መሳርሕትኻ እየን፣ በቲ ሓንቲ ከዓ ስለያኻ ማለት እዩ ንእግረ መንገደን። መሳርሕትኻ እየን፣ ፕሮፌሽናልስ እየን፣ ምሳኻ ሰርሓ ከም ሓለፍትኻ ኮይነን ድዩ ገለ፣ ኣለዋ በዓል ምፅላል ገለ። ሕጂ ምፅላል ኣላ፣ ንምፅላል እዮም ዝፅውዑ፣ መሳርሕቶም እያ ማለት እዩ። ፀዊዖም ንዓ ፀውዑ ኢሎም ኣውፂኣትኒ። መኮነን መፂኡ ሒዙኒ ከይዱ ናብ እድሪስ ማንጁስ ኢኻ ዘረክበኒ። እታ ስቶሪ ስሳ እያ። እሶም እዮም እቶም ሰባት። ተረዲኻኒ? ኣብኣ ከምዛ ዝብለካ ዘለኹ፣ እድሪስ ማንጁስ ከዓ እታ ዝገበርካያ ተናሳሕ እዩ ዝብለካ። ወላ ሓንቲ ካልእ ኣይሓተካን እዩ ከማን። ስማርት ዝኾነ ሕቶ፣ ከምዚ ጌርካ፣ ከምዚ በዲልካ፣ ከምዚ ዓይነት ረኺብናልካ ገበን፣ ወይ ከምዚ ዝበሉ ሰባት ትረክብ፣ ወይ ከምዚ ሓበሬታ ትሕልፍ፣ ዋላ ምሻሎ ናብ ፀላእትና ከምዚ ትገብር፣ ዋላ እንድሕር ኢልካ ሲ ፅቡቕ እዩ። ባዕልኻ ትፈልጦ፣ እቲ ዝገበርካዮ ባዕልኻ ኢኻ ትፈልጦ። ተናሳሕ። እዚ ሕጂ ምንታይ ኢኻ ክትመቕላ? እንታይ ኢኻ ክትናሳሕ እስኻ? ቀሺ ዲኻ ረኺብካ ዘለኻ ክትናሳሕ? ሸኽ ድዩ መፂኡ ዘሎ ዘናሳሕካ ዘሎ? እንታይ ኢኻ ክትገብር እሞ? ሕጂ ብኣኣ ኸዓ ኸይዳ። እታ ሕቶ ዝገርመካ፣ እታ እድሪስ ማንጁስ ዝበላ፣ እሳ እያ ኣብታ ኣስመራ ነይራ። ኣብ ኣስመራ ምስ ከድኩ ንሳ ነይራ። ተቐይረ የለን። ካልእ ሕቶ ወይ ገለ። ካብ ከረን ወሲዶም ንሃበሮ ድዮም ኣብፂሖምኻ ንዓኻ እውን? 56 መዓልቲ ኣብታ ከረን፣ ኣብታ እንዳ ኣረጋይ ትበሃል እንዳ ሻሂ፣ እንዳ ኣረጋይ፣ እዛ እንዳ ኣረጋይ ትበሃል ሆቴል ሰንሒት ትበሃል። ኣብኣ እያ ደላ፣ ኣብታ ከባቢ እያ ደላ እታ ቤት ፅሕፈቶም። ኣብታ ቤት ፅሕፈት 56 መዓልቲ ተኣሲረ ኣነ ኣብኣ፣ ኣብታ ቤት ፅሕፈት። ኣብኣ ኣላ ክሽነ ዝመስላ ገዛውቲ ኣለዎም። ኣብኣ ሓደ ክልተ ኢለን ክሳብ ሓሙሽተ፣ ኣነ እታ ቁፅሪ 5 ብውሽጢ ዝነበረት ጫፍ ዝነበረት ኣብኣ ነይረ። 56 መዓልቲ። 24 ጉንበት ሓሊፉ፣ ዕለት 26 እዚ ግንቦት ከዓ ንኣስመራ ትራንስፈር ገይሮምኒ ማለት። ከምዛ ዝበላ ዶክተር ዓብደላ ሓንቲ ፒክኣፕ ዕንጨይቲ ፈሓም ዝመልእዋ መኪና ነይራ። እታ ልዕሊ ፈሓም ከምዛ ናይ ዶክተር ዓብደላ ማለት እዩ። ኣብታ ልዕሊ ፈሓም ገይሮም እቲ ስቶሪ እሱ እዩ በቃ። ኣብታ ልዕሊ ፈሓመይ ተኣሲረ እታ መኪና ንፋሰይ እንዳወሰድኩ ኣስመራ ከይደ። ከምዚ ኦፍኮርስ ምሽፋን ገለ ኣይነበሮን ከም ናይ ዶክተር ዓብደላ፣ ግን እሱ እዩ እቲ ውሳይ እቲ ገባብ እሱ እዩ። ከድና ኣብታ ቤት ፅሕፈት ፕሬዚደንት ብፂሖምኒ። ካብኣ ከዓ ካልኦት ዋርድያ ተቐቢሎም ከዓ ንካርሼል ብፂሖምኒ ማለት እዩ። ሕጂ እቲ ካርሼል ዝነበርናዮ ከዓ እሱ እዩ ማለት እዩ። ክንደይ ተኣሲርካ ኣብ ካርሼል? ኣብ ካርሼሊ ክሳብ 2 ዓመትን 8 ወርሕን ገይረ ኣብ ካርሼሊ። ስድራይ ኣይርእዩንን እዮም፣ መግቢ ይመፀንን እዩ ገለ። 2 ዓመትን 8 ወርሕን ኣብ ካርሼል ገይረ ማለት እዩ። ካርሼሊ ማለት ከዓ እዚ ኩሉ ዓበይቲ ዝበሃሉ እሱራት ዘለዎ። እወ፣ ፈልጡ ነይሮም፣ ፈልጡ ነይሮም። ክርእዩኒ ይክእሉን እዮም፣ ክረኽቡኒ ይክእሉን እዮም እምበር ፈልጡ ነይሮም፣ ነጊሮሞም ማለት እዩ። ምክንያቱ ገለ ክዳን መፀካ፣ ገለ ሳምታይምስ ክዳን መፀካ፣ ገለ ካብ ገዛ ይመፀካ እዩ። እታ ናይቶም ሓረስቶትን ኣገልግሎትን ማእሰርቲ ንዑስማን ዕያይ ከራኸብሉ ኢሎም እዮም ከምኡ ገይሮም ትብል ነርካ፣ ምሽ? ወላ እሶም ዑስማን፣ እዚ እያይ፣ እዚ ዑስማን እያይ ድዩ ዝበሃል? መን እዩ ዶክተር ዓብደላ እንተትሕግዘኒ ስሙ? እዚ ወዲ እያይ ዝብልዎ። እዚ ዑስማን እያይ እዩ። ገለ እያይ ዝበሃል። ዑስማን እያይ ድዩ ዝበሃል? እዋ። ኦኬ። እሱ ኣሳራይ ኮነ፣ ንዕኦም እኮ ጅሃድ ኢሉ ድራማ ሰሪሑ ዘሎ እኮ እሱ እዩ። ጅሃድ እዮም እዚኦም፣ ከምዚ ገይሮም ተረኺቦም ተኩሶም ገለ ኢሉ ደኣስሮም ዘሎ እሱ እዩ። መርመርቲ ግን ድመፅዎም ንዓኣቶም ካብ ኣስመራ እዮም ድምርምርዎም ነይሮም። በዓል ወዲ በየነ ዝብለካ ዘሎ። ካሕሳይ በየነ ዝበሃል እሱ እዩ ዝምርምሮም ዘሎ። ሕጂ ምስ መርመሮም ብምሉኦም ኣእሚንዎም እዩ። በቃ እንዳሃረምካ እዩ፣ እንዳሃረምካ እንዳቐጥቀጥካ ጅሃድ የበል። እንድሕር ኣሚንኩም ክንፈትሓኩም ኢና ኣለካ ዘረባ። ጅሃድ የልካ ፈሪምካ ቦምባ ተኩሰ ኢልካ ከመይ ገይሮም እዮም ክምሕሩኻ? ክንምሕረኩም ኢና ጥራሕ እመኑ እያ እታ ዘረባ። ኣእሚኖሞም ከዓ ሕራይ ኢሎም ኩሎም ብማህረምቲ ብፍርሒ ብገለ ብምሉእ ኣፈሪማ። ኣነ ስሞም ምጠቐስኩልካ። ሕጂ ግን ከምዚ ዶክተር ዓብደላ ክብሎ ፀንሐ፣ ዝበዝሑ ኣብቲ ዓዲ ክህሉ ስለ ዝኽእሉ እንታይ ኢኻ ክትብሎም? ግን ኣፈሪሞም ግን ሕራይ ኢሎም በቃ ሕራይ ጅሃድ ኢና ኢሎም ፈሪሞም። ተኩስና እታ ቦምባ መፂኣ ካብ ተሰነይ ባዕልና ኣምፂናያ፣ ብመኪና ናይ ክርስቶስ ተፃዒና መፂኣ ከምዚ በቃ ማለት ሲ ሰሪሖማ በቃ ሓንቲ መካናይዝድ ናይ ጅሃድ ሲ ኣብቲ ከባቢ በጉ ኣቑሞም ማለት እዩ። ኣብኡ ከሎ ብክስታይ ሓደ ሰብ እዩ ኣብኣ ደይኣመነ፣ እታ ግሩፕ ሲ ሓደ ሰብ እዩ እምቢ ኢሉ። ምክንያቱ ይገበረን ኣይገበረን ኣይገበርኩን ኢሉ ብኣ ወዲዋ እሱ። መፂኦም ኣብ ካርሸሊ ምስ መፂኦም ሽዑ በቃ ወዲ መን እዩ ዝምርምሮም ካልኣይ ግዜ ሪቫይዝ ዝገብሮ ነቲ መርመራ? እቲ ቀጥቂጡ ድእመኖም ኣብ ሃበሮስ ወዲ በየነ ባዕሉ እዩ። እሱ ከዓ መፂኡ መርሚርዎም መሊሱ። በቃ ሽዑስ በቃ ኣይገበሩን ኢሉ ከም ብሓድሽ ከም ደይገበሩ ገይሩ ከዓ ኣፈሪሙ። ኣውፅዎም ተባሂሉ ሓሳብ ወፂኦም። እቶም ዝኣስሩን ዝቕጥቅጡን ዝነበሩ ኣገልግሎት ድዮም ዋላ ተጋደልቲ እዮም? በዓል እዚ መርሃዊ ድብለካ ፀንሐ ዶክተር ዓብደላ እኮ ኣገልግሎት እዮም። መርሃዊ ወዲ ኸረን እዩ፣ ኩሉ ሰብ ፈልጦ እዩ መርሃዊ። ኣገልግሎት እዮም ንሳቶም። በዓል መኮነን ንባዕሎም ከምዚ ናይ ኢሰፓ ዝነበሩ ገለ እዮም። ናይ ኢሰፓ ናይ መንእሰያት ናይ ገለ ዝነበረ እዩ እዚ መኮነን። ናይ ኢሰፓ ሓላፊ ገለ ዝነበረ ኣብ ግዜ ደርጊ ናይ መንእሰያት ገለ። ወዲ ኸረን ፍሉጥ ወዲ ኸረን እዩ። ተጋዳላይ እውን ኣይኮነን እሱ። በዓል እድሪስ ማንጁስ ግን ኦፍኮርስ ተጋደልቲ እዮም። ተጋዳላይ እሱ ኮሎኔል እዩ እሱ። ዓብዪ ማለት እዩ። እቶም ብምሉኦም ከዓ ኣብቲ ገዛ ዝሰርሑ ከዓ ብምሉኦም ኣገልግሎት እዮም። ንኣሹ ገሊኦም ወረ ንኣሹ 19 ዙርያ ገለ መለ ገለ እዮም። ብምሉኦም እቶም ተለኣኣኽቲ ማለት እዩ። እቲ ተኣሽሙ ግን ኣይገርመካን? እቶም ናይ ኢሰፓ ዝነበሩ ሰባት ሲ ድሓረካ ኣብ ግዜ ሻዕብያ ንሶም ኣሰርትን ቀጥቀጥትን ክኾኑ ሲ ይቕየር እኮ እዩ። እንታይ ይመስለካ? ይቕየር እዩ። ኣነ ሕጂ ማለት ሲ ዋላ ብቐዳሚ ከምኡ ይብል ነይረ ነው። እቲ ቋንቋ እዩ ዝቕየር። እቲ ደርጊ ሲ፣ እቲ ደርጊ ዘሰይም እዩ። እቲ ኣይዲዮሎጂ ሓደ ግዲ ኮይኑ ዘሰይም እዩ። ዋላ ሓንቲ ዝተቐየረ ነገር የለን። ኣነ ብትግርኛ እዮም ዝዛረቡ ነይሮም እምበር ዋላ እቲ ገባብ እድሪስ ማንጁስ ክዛረበካ ከሎ ሲ ልክዕ ከምዚኣ እዛ ባሩድ 77 ትብል ሙቪ ረኣያ በጃኻ። ኣብኣ እቲ መርማሪ ነቲ እሱር ከመይ ኢሉ ዝዛረቦ? ሽጋራ ወሊዑ ክዛረቦ ከሎ፣ ክጥምቶ ከሎ፣ ከምዚ ምሻሎ ብዓይኒ ምፅያን ምሻሎ ከምዚ ፈንፊንካ ትሪኦ ሰብ ገለ ክርእየካ ከሎ ሲ ኣነ እድሪስ ማንጁስ ዘሰይም በቃ። ወላ ሓንቲ፣ ወላ ሓንቲ። ኣነ እዚ ሰብኣይ እዚ ካብቶም ደርግስ እንታይ እሞ ክፈልዮ? ኣነ ብምንታይ ክፈልዮ ይኽእል? ኣነ ንእሽተይ ወዲ 20 ክንደይን ዓመት ኣለኹ ሽዑ፣ ወላ ሓንቲ እውን ኣይፈልጥን። ስራሕ መጀመርያ እየ ወፂኤ ዘለኹ፣ ገና ደሞዝ የብለይን፣ ሸብዳዕዳዕ ድብላዕ ዓይነት እውን ኣይነበርኩን። ስራሕን ገዛይ ድመላለስ ዓይነት እየ። ሕጂ ንዓይሲ ከምኡ ክገብረኒ፣ ከምኡ ኢሉ ክጥምተኒ ከሎ፣ ኣነ ስቲል ኣይ ፊል ከምዚ ኣነ ንሱምሲ ብሓደ ኤርትራውያን ክንበሃልሲ ኣይንኽእልን ኢና በሃላይ ኣነ። ወይ ኣነ ክወፅእ ኣለኒ ካብታ ኤርትራ ወይ እሱ ክወፅእ ኣለዎ እምበር፣ ሓደ ዓይነት ኢና ንሕና። ኣነ ንሱምሲ ሓደ ኢና። ገለ ሕጂ ዶክተር ዓብደላ ይቕረ ክንብለሎም ኣለና ማለት ፍትሒ ብዓይኒ ፍትሒ ክትሪኦ ኣለካ። ፅቡቕ እዩ እቲ ሓሳብ። ግን እዚኣቶምሲ ንዓይሲ ይብለካ ኣለኹ፣ ንዓይ ብውልቀይ ምስኣቶምሲ ሓደ ኣይኮንኩን፣ ብሓፂሩ ሓደ ኣይኮንኩን። ኩሉ ይብለካ ኣለኹ። ዋላ እቲ መስመር ብምሉኡ ክትከይድ ከለካ ኣብታ እንዳ ፀጥታ ላዕሊ በዓል ነይሮም፣ በዓል ፍስሓፅዮን ዝበሃሉ መርመርቲ፣ በዓል ዝወዲ በየነ ትብሎም ገለ፣ ወይ ንሳቶም ጥራይ እዮም ኤርትራውያን ክኾኑ ዘለዎም፣ ወይ ኣነ ጥራይ ኤርትራዊ፣ ኣነ ብናተይ ስኹም እየ ድብል፣ ወይ ንሳቶም እዮም ኤርትራውያን፣ ወይ ኣነ ኤርትራዊ። በበይንና ኢና ማለት፣ ሓደ ክንከውን ኣይንኽእልን ኢና። ሓደ እንተንኸውንሲ ሓልዮት ከርእዩኒ ተጸበኽዎም፣ ክሓልዩለይ፣ እዚ ንእሽተይ እዩ፣ ክሰርሕ ክእል እዩ፣ ንዓና ነዚ ዓዲ ከገልግሎ ክእል እዩ፣ ነዚ ህዝቢ። ብዓይኒ ከምኡ እንድሕር ጠሚቶምኻ፣ ንዓኻ ዋላ እቲ እምሮኻሲ፣ ዋላ ተቐጻዕ፣ ዋላ በድል ክዕቁቡኻ እዮም ዝፍትኑ። እዚኣቶም ግን they are destroying us። ዋላ ሓንቲ ከምዚ እንታይ ዝበሃል ኣይኮነን። ከምዚ ከየጋነና ማለት እዩ። ንዓናስ ከጥፍኡና፣ ዲስትሮይ ክገብሩና፣ ዓድና ክንጸልእ ክገብሩና፣ ካብ ዓድና ክንባረር፣ በቃ ኩሉ ክሳይና ገዲፍናሲ ክንጠፍእ ከምኡ እዮም ዝሰርሑ እኮ ዘለዉ እዚኣቶም። ሕጂ ብምንታይ በየናይ ዓይኒ ኢና እሞ ምስኣቶምሲ ሓደ ክንከውን ኣይንኽእልን? ኣብ መወዳእታ እቲ ድሕዝነካ ከዓ እሳቶም እውን ዝኸብሩሉ፣ እሳቶም ከምኡ ገይሮም፣ በዓል ወዲ እያይ እኮ መወዳእታ ቤት ማእሰርቲ ሞይቶም ኢና ንሰምዕ። እሱ እኮ መወዳእታ ናቶም እውን፣ እሱ እዩ እቲ መወዳእትኦም እውን። ከምኡ እዩ መጨረሻ። ኩላትካ ሲ ተለኻኺምካ እዩ፣ ባዕልኻ ንባዕልኻ ሲ እንዳተበላልዓኻ እንዳተበላልዓኻ እዩ ኢኻ ትኸይድ ማለት። ያ። ዶክተር ኣለኹም ዶ? ኣለኹ። ታሽሙ፣ እንታይ ኢልካ ነርካ ሲ ኣብ ሃበሮ ድሕሪ 5 ወርሕስ ፈሪምካሎም ከለኻ 5 ወርሒ ብኡ ሒዞምኻ። ኣብቲ 5 ወርሒ እቲ ሕቶታት ቀፂሉ ዋላ ጠጠው ኣቢሎሞ ኣብ ወረቐት ምስ ፈረምካሎም? እሞ ወረቐት ምስ ፈረምኩሎም ሕቶታት ኣይነበረን። ኣብቲ ሸላ ከለኹ ማለት እዩ። ሕቶታት ኣብተን 2 ሰሙን ናይ መጀመርያ ኣበይነን ተወዲአን። ኣብኡ ከምቲ ዝበልኩኹም 2 ሰሙን እየ ተቐጥቂጠ ኣነ። ጠባን ብርቱዕ እዩ ነይሩ እቲ ምቕጥቃጥ። ወፈሪመ፣ ምስ ፈረምኩ ሕጂ ክስታይ ኣፍቂዶምለይ ሽዑ ክሕፀብ ገለመለ። ኣብ ሰሙን ድዩ ኣብ ገለ ሓንሳብ ዕድል ይህቡኻ። እቲ መግቢ ጠባን ኣይተቐየረን፣ ዘሴም እዩ። እቲ መግቢ ሕማቕ እዩ ነይሩ። ብሰንኪ እዚ ከማን ኣነ ካብ 70 ኪሎ፣ ሚዛን ናተይ 70 ነይሩ፣ ናብ 50 ጎዲለ ኣብ ከረን ዳሕራይ ምስ ከድና ማለት እዩ። ሕጂ እዘን 5 ወርሒ ኣብኡ ክጸንሕ ከለኹ ምቕጥቃጥ ኣይነበረን፣ ድሕሪ ኣይቀጥቀጡንን። ግን ካልኦት ሰባት ይቆጥቆጡ ነይሮም፣ ገና እቶም ዘይኣመኑ ገለ። ከምቲ ዝበልኩኻ ከዓ ዳርጋ ሰሙናዊ ሰባት የምፅኡ፣ 10፣ 20 ካብቲ ሃገረሰብ፣ ካብቲ ከባቢ ዘሎ፣ ከምቲ ዝበልኩኻ ዓንተወይ ማለት እዩ፣ ካብ ኣስማጥ፣ ካብ ውሽጢ ከረን፣ ነጋዶ። ሕጂ እቲ ሰብ ኣብኡ ዝመፅእ ኣብ ክልተ እዩ ዝምቀል። ገሊኦም ናይ ፖለቲካ ይብልዎም፣ ገሊኦም ከዓ እዚ ብልሽውና፣ ጉቦ ሂብኩም ወይ ጉቦ ተቐቢልካ፣ ብከምዚታት ይፈልይዎ ማለት። ሕጂ እቶም ናይ ጉቦ ሂብኩም ወይ ጉቦ ተቐቢልካ ዝብልዎም ሰባት ናብ ፍሉይ ቤት ፍርዲ ይወስድዎም ድሕሪ ግዜ ማለት እዩ። ኣብኡ ኣዋርሕ ገለ ገይሮም ድሕሪኡ ናብ ፍሉይ ቤት ፍርዲ ይሰድዎም። እዚኦም ናይ ብልሽውና ሰባት ብኡ ዝክሰሱ ማለት እዩ። እቶም ናይ ፖለቲካ ዝበሃሉ ከዓ ከምዚ ከማይ እቶም ካልኦት ማለት እዩ ከዓ መብዛሕትኦም ከዓ ደቂ ሃገረሰብ እዮም ነይሮም መሰሎም። እዚኦም ከምቲ ዓንተበይ ዝበልኩኻ ብጅሃድ ኢኹም ዝበልዎም ማለት እዩ። ኣነ ይዝከረኒ ሓደ ዓብዪ ሰብኣይ ነይሩ ምሳና፣ ኣቦይ ዓብደላ ከራር እዮም ዝብልዎ። ሓፍቱ ፍልጥቲ ተጋዳሊት እያ፣ ነስሪት ከራር ትበሃል። ፍልጥቲ ተጋዳሊት ናይ ጀብሃ እያ፣ ናይ ቀደም ማለት እዩ። ከማን ኣብቲ ማሕበር ደቂ ኣንስትዮ ኣብ ናይ ጀብሃ ክምስረት ከሎ ካብቶም መስራቲት እያ ማለት እዩ። ሕጂ እዚኣ ሲ ሓዋ ልዕሊ 80 እዩ ዕድሚኡ። ኣበይ ይቕመጥ ነይሩ? ኣብ ሓሺሻይ። ኣብኡ ምስ እሞ ከበሮ ንስኻ ናይ ጅሃድ ኢኻ ኢሎሞ፣ ምስ ጅሃድ ተሓባቢርካ ገለመለ ኢሎሞ። ሕጂ ኣነ ሓቲተ፣ ወዲ 80 ዓመት እዩ። ስማዕ ኣቦይ፣ ከመይ ኢኹም ንስኹም ምስ ጅሃድ ምትሕብባር ነይርኩም ድዩ ገለ ምስ በልክዎ ኢሉኒ፣ ቀደም ኢሉኒ፣ ቅድሚ ኣብቲ መጀመርያታ ሰዓታት ገለ ሰባት መፂኦም ኢሉኒ፣ ሽኮር ደልዮም ኢሉኒ፣ ብሓይሊ ብብረትን ብገለመለን። ሕጂ ሂበዮም ኢሉ ሽኮር ኪሎ ድዩ ወላ ክልተ መቸም እቲ ዝነበረኒ። እሱ ጓሳ እዩ በቃ ኣብቲ ከባቢ ገዙ ኣለዎ ገለ ኣለዎ ጓሳ እዩ። ሂብዎም እቲ ሽኮር ማለት እዩ። ኣብቲ ግዜ እቲ ፈሪሁ ነቶም ናይ ፀጥታ ኣብቲ ከባቢ ኣብ ሓሺሻ ዝነበሩ ነጊርዎም። ቀደም እዩ እዚ ሕጂ ቅድሚ ኣብቲ መጀመርያ ሰዓታት ማለት ንሕና 2007 እንዲና ንእሰር ዘለና። እሱ ግን ናይ ቀደም ሕካያ ነግረኒ ኣሎ። ዳሕራይ ኢሉኒ ኣነ ነቶም ናይ ፀጥታ ናይ ሓሺሻይ ኣብቲ ምምሕዳር ማለት እዩ ነጊሩ። እቶም ምምሕዳር ከዓ ናይ ፀጥታ ኣሕሊፎሞ ናይ ፀጥታ እታ ኢንፎርሜሽን ማለት እዩ። እታ ኣብ ከረን ምስ በፅሐት እታ ኢንፎርሜሽን እታ ናይ ቀደም እታ ናይ ሽኮር ምሃብ፣ ንዓ ኢሎሞ ናብ ከረን ምፃእ። ናብ ከረን ኣምፂኡ ሕጂ ሽሙ ረሲዐ ኣለኹ እምበር ሓደ ሓላፊ ናይ ፀጥታ ቅድሚ እድሪስ መንጆስ ዝነበረ ማለት እዩ ኣብቲ ግዜኡ እዩ። እሱ ከማን ይሓይሽ ይበሃል ብመጠኑ። ኦፍኮርስ ኩሎም ጠብዓን ሓደ እዮም፣ ምክንያቱ እቲ ፕሮግራም ወይ እቲ ሲስተም ሓደ እዩ። ግን እዚ ሰብኣይ እዚ ንቁሩብ ግዜ ኣሲርዎ፣ ነዚ ኣቦና ዓብደላ ከራር ማለት እዩ። ንቁሩብ ግዜ ኣሲርዎ፣ ሕጂ ኢልዎ ድሕሪ ሕጂ በቃ ዋላ ኣይትሃቦም ገለመለ ገለ ኢልዎም ኣፈኒዮሞ። ሕጂ ስማዕ ኢሉ ኣነ እኳ ብሓይሊ እየ ሂበዮም፣ መዓስ ፈትየ ኮይነ ኣነ ኣብ ገዛይ መፂኦምኒ ኢልዎ። እቲ ቦታ በረኻ እዩ። ሕጂ ከምዚ ኣጋጢማ ኣላ፣ ኣጋጢማቶ ነይራ። ኣብዛ እታ ካልኣይቲ ማእሰርቲ ሽዑ ወፂኡ ማለት እዩ፣ ገዝኡ ከይዱ ኣብ ሓሻሻዩ ነይሩ ማለት እዩ። ስጋብ 2007 ወይ 8 እዚ 2007 እዩ መፂኡ፣ 8 እዩ መፂኡና። ምክንያቱ ኣነ ቅድሚኡ ብዓመት ዝኸውን ፀኒሐ እዩ ኣብኡ። ድሓር እዩ መፂኡና እሱ። ሕጂ ኢሉኒ ኣብዛ ካልኣይ ማእሰርቲ ወላ ሓንቲ ኣነ ሰብ ኣይሃብኩ ገለ ኣይሃብኩ ኢሉኒ። እቲ ሰብኣይ ከዓ ክትሪኦ ከለካ መስኪን ኣዝዩ ዓብዪ ሰብኣይ ልዕሊ 80 ዓመት እዩ። እንታይ ክገብርዎ እዮም ገለ ኣይርድኦን እዩ። ክሳብ ከምዚ ዓይነት ሰባት እዮም ነይሮም ምሳና ክብለካ እየ ደልየ። ሕጂ እታ 5 ወርሒ ግን እንታይ ክስታይ ሕቶታት ኣይነበረን። ከምታ ዝበልኩኻ ግን 5 ወርሒ ምስ ገበርኩ ኣብቲ ምስ ሓወሱኒ ምስቶም ካልኦት ማለት እዩ፣ ክልተ ወረቐት ኣምፂኦምለይ። ሓንቲ ወረቐት እቲ ደሞዝ ኣብ ወርሒ 200 ዶላር ትወስድ ነርካ ን8 ወርሒ ስለ ዝወሰድካ ኢሎም ባዕሎም ናይ ደሞዝ ሰንጠረዥ ገይሮም ኣብኣ ፈሪሞም። እዛ ይዝክር፣ እዚ ሕጂ ድሕሪ 5 ወርሒ ማለት እዩ። ካልእ ከዓ ከምታ ዝበልኩኻ እታ ናይ ብቪድዮ ቀዲሖምኒ፣ እሳ እውን እታ ሲናርዮ ናታ ነጊረኩም መስለኒ። እሳ ብዓረብ በላ ኢሎምንስ ብዓረብ እዚ እዩ ከምዚ እዩ ነይሩ ማለት እዩ። ብዓረብ ተዛሪበ ቪድዮ ቀዲሐ። ነቲ ሰብኣይ ወዲ ሰማይ ዓብደላ ከራር ዝበልካዮ ይሃርምዎ ነይሮም መስለካ ረዲ። እዚ ሰብኣይ ክብሎ ዝፀንሐ ኣብ ሓሊበት ደቂሱ ረኺበ ነይረ ኣነ። ሓሚሙ ደቂሱ ነይሩ ኣብ ሓሊበት። ሰብኣይ ዓይኑ ይርእን እዩ፣ ዳርጋ ኣይሰምዕን እዩ። ኣብ ዓራት ኮፍ ምስ በለ እዩ መግቢ ህብዎ። ነታ መግቢ ከማንስ ክሳይ ገይሩ ክበልዓ ኣይክእልን ነይሩ እቲ ሰብኣይ። ከምዚ ምሽ ኣለካ ባዕሉ እልይ ኣቢሉስ ክበልዓ ድኽእል ሰብኣይ ኣይነበረን። እዚ ዓራቱ ብምሉእ እቲ መግቢ ኣብቲ ዓራቱ ይኩዖ፣ መፅአን የፅርያሉ። ከምዚ ወላ ሓንቲ ምሽ ኣለካ ንዑ ሲ ኣብቲ ቤት ማእሰርቲ ንዑ ክትሕዞ ዋላ ገይሩ ተዝኸውን ከማን ጅሃድ ኮይኑ ነይሩ ተዝኸውን ኣብቲ ቤት ማእሰርቲ ክትሕዞ ንዑ ብጣዕሚ ዘሕፍር እዩ። ምሽ ኣለካ ኣይነበረን እቲ ሰብኣይ ወላ ሓንቲ። ቡን ዝገብረሉ ሰብ ነይርዎ ኣብቲ ሰምበል ገለ ብሎ ዕልሉና ነይሮም። ቡን ዝገብረሉ ሰብኣይ ኣሎ፣ በቃ ምስኡ ቡኑ ሰቲ ወላ ሓንቲ በቃ ከም ክስታይ እዩ ማሲ። እቲ ማእሰርቲ ንዑስ የለን እሱ ንባዕሉ ዓብዩ ዓይኒ የለ እዝኒ የለ ኮፍ ኢሉ በልዕ በቃ እንታይ እሞ ክገብር እዩ ካልእ። ኣብ ሰምበል ተኣሲሩ ነይሩ። እወ ሰምበል እዩ ነይሩ እሱ ምስ በዓል ዶክተር ዓብደላ ነይሩ። ኣነ ግን ካብቲ ካርሸሊ ሓሚመ ናብኡ ኣብቲ ሕክምና ደቂሰ ነይሩ ምስ ሰብኣይ። ሰብኣይ እሱ እቲ ሕክምና ርእየ። ኣብ ሓሊበት። ምሉ ድሓን ኣብዚኣ ከስተኻኽል። እዚ ሰብኣይ ዝረኸየ ዓብደላ ከራር ኣይኮነን፣ ምክንያቱ እሱ ይተረኣየን። ዓብደላ ከራር ካብ ሃበሮ ኣብኡ ገዲፈ ኣነ። እዚ ትብሎ ዘለኻ ካልእ እዩ። ሃሎ፣ እወ፣ ዘኪረ ኣለኹ። እሱ እውን ሕጂ ሽሙ ቁሩብ ንግዜኡ ረሲዐ ኣለኹ እምበር ኣብኡ ኣብታ ሞይቱ እሱ፣ ባይ ዘ ወይ፣ ኣብ ሰምበል እዩ ዓሪፉ እቲ ሰብኣይ። ኣብ ሰምበል ዓሪፉ እቲ ሰብኣይ። እዋ፣ እዋ። ሚዩት ኮይኑ ኣሎ ረዲ። ዶክተር ዓብደላ ሚዩት ኣሎ። እዋ። ኦኬ፣ ኣነ ምስቲ ሙሱ የደናጊረ ጸኒሐ ማለት እዩ። ሕጂ ዘ ሴም ሰብኣይ ከዓ ነይሩ፣ ሓደ ዓብ ሰብኣይ ከዓ ነይሩ። በዚ ቁርደት ዝመፀ ሰብኣይ። ናቱ፣ እወ፣ ናቱ ዕድል ትበኒ ዶ? ናቱ ኣብታ ዝሓለፈት፣ ኣቦይ ዑመር እዩ። እወ፣ ሽሙ ሕጂ ቁሩብ ንግዜ ረሲዐ ኣለኹ። መሓመድ ዑመር እዮም ዝብልዎ መስለኒ። እሱ ካልእ ሰብ እዩ። እሱ ጠብዓን ኣብ ሰምበል ዝነበረ፣ እሱ ድሕረ እዩ ተኣሲሩ። እሱ ካብ ከባቢ መለብሶ እዩ። እቲ ካልኣይ ሰብኣይ መሓመድ ዑመር ካብ መለብሶ እዩ። እዚ ሰብኣይ እሱ እውን ልዕሊ 80 ዓመት እዩ መስኪን። ድሕረ እዩ ተኣሲሩ። እሱ እውን ምስ ጅሃድ ተሓባቢርካ ገለ ኢሎም እዮም ኣሲሮሞ። ምስ ካልኦት 10 ሰባት ዝኾኑ ኣሲሮሞ ኣብቲ ግዜ እቲ። ዳሕራይ ናብ ሰምበል ናባና ኣምፂኦሞም 10 ዓመት ፈሪዶሞ ማለት እዩ። ሕጂ ምሳና ከሎ እሱ ኣጋጣሚ ካንሰር ይሓምም፣ ናይ ላንግ ካንሰር፣ ናይ ሳምቡእ። ብኸመይ ጌርና ፈሊጥና ንሕና? ይስዕል ነይሩ። መራ እቲ ሚዛኑ እናጎደለ መፂኡ፣ ከም ሓኪም መጠን መቸም ኣነ ኣብኡ ርእየዮ ማለት እዩ፣ ጠርጢርናዮ፣ ወይ ቲቢ ክኸውን ይኽእል ወይ ካንሰር ገለ ኢልና ሰዲድናዮ ማለት እዩ ንሓሊበት ሆስፒታል። ኣብኡ ከዓ ራጅን ገለን ገይሮምሉ ካንሰር ከም ዘለዎ ዳያግኖዝ ገይሮሞ ማለት እዩ። ሕጂ ካብኡ ንደሓር፣ ሕጂ ጠብዓን ደቁ ከዓ ኣብኡ ኣገልግሎት እዮም ዝገርመካ። ሓደ ኣርባዕተ ሓሙሽተ ኩሎም ኣገልግሎት እዮም። ክርእይዎ ከማን ዕድል የብሎምን። ሓደ ግን ዕድል ይረክብ ነይሩ። ኣብ ጸኒሑ ማለት እዩ። ኣብ 6 ወርሒ ድዩ ገለ ይመጽእ ይርእዮ፣ ከምዚታት ነይሩ ማለት እዩ። እቲ ሰብኣይ እናሰነፈ፣ እናሰነፈ፣ እናሓመቐ መጺኡ፣ ከምቲ ሕጂ ሙሉ ሓወይ ዝብሎ ዘሎ፣ እናሓመቐ እናበለ መጺኡ። ሕጂ እሱ እዩ እቲ ሰብኣይ ዝረኣኻዮ። ዳሕራይ እዚ ሰብኣይ እዚ ንዓይ እንታይ ይብለኒ ሓደ እዋን፣ ኣነሲ ጥርዓን ክጽሕፍ ይደሊ ኣለኹ። በዚ ካንሰር ናተይ ምናልባት ምሕረት ተገበሩለይ ኢሉ። ሕጂ ሓደ ኣሎ ኣብኡ ጥርዓን ዘጽሕፍ ኣብቲ ሰምበል እሱር ኮይኑ ሲ፣ ማለት ጽሕፈቱ ገለመሊኡ ጽቡቕ መምህር እዩ ነይሩ ከማን። ዝክሮ ተኾንካ፣ ዝክሮ ዶ? እወ፣ እቲ ሽሙ ሃበኒ እስከ። መምህር ገብረ ህይወት። መምህር ገብረ ህይወት፣ ብራዋ። እሱ ጽሒፉሉ እቲ ጥርዓን ናብ እንዳ ጸጥታ ማለት እዩ። ሕጂ መልሲ ኣይሃብዎን ዝገርመካ። ማለት ሲ ኣብቲ ጥርዓን እንታይ ጽሒፉ ነይሩ? ኣነ ካንሰር ኣለኒ፣ ዕድመይ ልዕሊ 80 እዩ፣ በጃኹም ኣውፅኡኒ፣ ገለ ኣብ ኔው ምስ ስድራይ ክመውት ገለ ኢሉ ኣይሃብዎን ዕድል። ኣብኡ ጸኒሑ፣ ኣብኡ መይቱ ብቲ ሰምበል ሬሳ ኮይኑ ካብኡ ወፂኡ፣ ስድሩ ሬሳ ኮይኑ ተቐቢሎሞ። ኣብ ኣስመራ እዩ ከማን ተዘይተጋግየ፣ ኣብ ኣስመራ እዩ ተቐቢሩ። ምኽንያቱ ኣነ ሽዑ ገና ኣይወፃኹን ነይረ። ሕጂ ከምዚ እቲ ሕካያታት መቸም ኣይውዳእን እዩ ኣቶ ረዲ።